ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ። ማማ ኢለኪ እንድየ ኣደ ዘይትኾንኒ፣ ኣብ ምንታይኪ ውዒለ ሕሰመይ ተኣልሚ። ፍቕረይ፣ ማራ እየ ዝናፍቐኪ። ኣይትኣምንን፣ ክሳብ ንራኸብ ሙሉእ መዓልቲ ስእሊ ክርኢ ውዒለ። ዋ፣ እሞ ሓቂ ኣንዳ ሙሉእ መዓልቲ ክዕንቀፍ ክውዕል ንስኻ ኢኻ ጠንቂ ማለት እዩ። ዋ፣ በቃ ምምላእ ናትኪ እያ፣ ፊልካ ምልእ። እንዴና ንስኻ ጥራሕ ዲኻ ክትምልእ? የብልብይ እኮ። ኣነ ግን እዚ ናፊቐካ፣ ናፊቐካ ዝብል ህይወት ክውድኣልና ደሊ ኣለኹ። እንታይ ማለትካ ኣለኪ? ማለት ደኣ ሓዳርና ጌርና ብሓንሳእ ምንባር ክትጅምር። ንጎ ንጎ ካብ ዓራተይ ክትስእ ከለኹ ነዚ ጸሓይ ዝኾነ መልክዓ ክርኢ፣ ነዘን ወይኒ ዝጥዕማ ከናፍርኪ ክስዕም ብሂገ እብለኪ ኣለኹ። ኣታ ኣለኪ፣ ምስ ወላዲ ኣምላኽ ዝፈቐዶ እዩ ዝኸውን። ኣምላኽ እኳ እሞ ተሓጊዝካ እዩ ዝሕግዘካ። ንሱ ደኣ ጽቡቕ ኣለኻ። ኣነስ ኣብዚ ሓቑፍካ ጥምጥም ኢለካ ሓደ መዓልቲ ጸሊኤ ኮይነ። በሊ፣ ኣነ ኩሉ ምድላዋተይ ኣጻይፈ። ኣብ ቀረባ እዋን ከኣ ሽማግለ ክሰድድ እዳሎ ኣለኹ። ኣለኪ፣ ናይ ብልብኻ ዲኻ? ናይ ብሓቂ። ንስኺ ጥራይ ሎሚ ምሸት ከይተሕልፍያ ኬድኪ ንገዛ ንገርዮም። ውይ ኣለኪ። ውይ ተመስገን ኣምላኽ። ኣለኪ፣ ካብ ሎሚ መዓልቲ ምሸት ኣይሓልፋን እየ። ንገዛ ከይደ ክነግሮም እየ ሕጂ። ግድን፣ ግድን ክትገብሪ ኣለኪ። ስኢላ ከኣ ናብ ካልእ ዘረባ ኣትየ ክስራሕካ። ከመይ ውዒሉ? ስራሕ ደሓን እዩ። ሳክት ምስ ባባ ግን ተባኢስና። ምስ ባባ ብርሃን እንዳ እንታይ ረኺብኩም? ወደይ ሓደ ሰራሕተኛ ነይሩ። ኣብ ወርሓዊ ደሞዝ ዝኽፈሉስ ልቓሕ ወሲዱ። ባባ ግን ንዓይ ከይነገረኒ። ደሞዝ ክህብ ከለኹ ንኹሎም ሰራሕተኛታት፣ ንሱ ግን መጺኡስ ከምዚ ኢለ ወሲደ ነይረ ኢሉ ነጊሩኒ። እዚ ሰብ ጥዑይ ኮይኑ እምበር፣ ከም ካልኦት ነይሩ ተዝኾንስ ኖርማል ስቕ ኢሉ ምወሰደ ነይሩ ማለት ንምንታይ ዘይነግረኒ? እዚ እሞ ብኽፋእ ሓሲብዎ ክኸውን ኣይክእልን እኮ፣ ረሲዕዎ እውን እኮ ክኸውን ይኽእል። ዋይ እሞ ይርስዖ። ኣነ ኩሉ ነገር ክነግረኒ እየ ዝደሊ። ወላ ንስኻ ከማን ወላ ሓንቲ ከይተሓብኣለይ ኩሉ ነገር ትነግረኒ ሓራይ? ነገራት ግን ክርስዕ እኽእል እየ። ዋ፣ እሞ ክትርስዖ የብልካን። ቅድሚ ሕጂ ዝሓባእከሊ ነገር ኣሎ ማለት እዩ። ወሪድኒ። ዝሓባእኩልኪ የለን። ብሕጂ እውን ኣይክእልን። ኣይተፈራርሕና ከኣ እባ። መድሃኒት ከ ትከታተሊ ኣለኺ ዶ? እዋ። ግን ኣታ ኣለየ ክሳብ መዓስ ከምኡ ኢልካ በቃ። ሜላተይ ከምኡ እምባ ኣይትበሊ። እዚ እኮ ኖርማል ነገር እዩ። ግድን ክትገብርዮ ዘለኪ ኢኻ። ማለተይሲ የፍርሓካ እዩ። እንታይ ኮንኪ ትፈርሒ? ሽኮርያ ማለት እኮ ካልእ ኣይኮነን፣ ተራ ሕማም እዩ። ኣይ ኖው፣ ንሱ ደኣ ግን። እንታይ ግን? ኣንታ ኣለኬ፣ ከምቲ ኣነ ካብ ባባ ዝወረስኮ ደቅና ከኣ ካብ ሜላት፣ በጃኺ ኢለኪ እዛ ዘረባ እዚኣ ኣይትድገምያ። ደሓር ከኣ እኮ ነቲ ሕማም ኩሉ ሰብ ይወርሶ ማለት ኣይኮነን። ሳራ ሓፍቲ ክህልዋ ድዩ? የብላን ንሱ ደኣ። ደቅና ከኣ ክህልዎም ኢልኪ ትጠራጠሪ። ብሓይሊ ኣምላኽ ፍጹም ኣይክህልዎም እዩ። ኣለከይ ዘረባኻ ክጥዕም። ኩሉ ነገርካ እኮ ኢኻ ምቁር። ኣይከማኽን ፍቕሪ። ኣታ ንዓናይ በል ገዛኻ ይሻቐሉ ኣለዉ። ኣብ ገሊኡ ወዲቓ ዶ ትኸውን ገለ እናበሉ ብጣዕሚ እዮም ዝሻቐሉ ዘለዉ። ቸኽ ደሓን። ካብ ሕጂ ንኔው ኩሉ ጸሮም ናባይ ከራግፉ እዮም። ኣነ ኣለኹልኪ። ግን ምልእቲ ክኾነልካ ነይሩኒ። ሜላት፣ በጃኺ ኢለኪ፣ እዋ፣ እንታይ ክትኮኒ ዘለኺ? እስኺ ደኣ ምልእቲ ጥራይ ደይኮንኪ፣ ምልእትን ፈራቓን ኢኺ ንዓይ። ይርድኣኒ እኮ። ብኣይ እናተሰከፍካ ኢኻ ክትነብር። ፍጹም ኣይሻቕልን እየ። ብኣኺ ኩሉ ግዜ ቅሱንን ሕጉስን እየ። ቴሌፎንኪ ዶ? ገዛና እያ። ወይ፣ ደሓን ከይፍቀድ። ከመይ ኣምሲኻ ሓዳስ? እግዚኣብሔር ይመስገን። ደሓን ዶ ኣምሲኻ? ይመስገን ኣምላኽ። እዛ ቆልዓኸ ኣትያ ዶ? ንመን ኢኻ? ንሜላት እምበር። ኣነ እኳ ግርም እዩ ዝብለኒ። ዋ፣ እንታይ እዩ ዝገርመኪ? ክልቲኤን ደቅኻ ዶ ኣይኮናን እየን? ደቀይ እወ። እንታይ ደኣ እሞ ካብ ንዓኣ ጥራሕ ዝወለድካ ሜላትከ ትብለኒ? ሓቅኺ እንዲኺ፣ ቀስ እሞ በሊ። ዋ፣ በዚሑ እኳ እዩ። ሕጅስ ኣመና በዚሑ። ኣንቲ ኣነስ ምስቲ ሕማማ እየ እምበሪ፣ ክሓሊ ንመን ድየ ዝሓሊ? እሞ እንተ ሓመመት፣ ሕማማ ሒዛ ገዛኣ ኮፍ ደይ ትብል? ኣቲ ክንዲ ምትብባዕኺ እዚ ክንዲ ዝዘረባ። ዋ፣ እንታይ ከተባብዓላ? ስማዕ እስከ፣ ጽባሕ ንግሆ ብብዝሒ ስራሕ ጭንቀት ገይራ እንተወደቐስ እንታይ ይበሃል? እንታይ ጸገም ኣለዎ ድዩ? ሓፍታ እንሀለት እንዶ። መፍትሓ ረኪባ ንዓኣ ከም ትሰርሖ ድዩ ትገብር? ካብኣ ተዘይነፊዓ እኮ ካብኣ ኣይትሓምቕን እያ እታ ጓለይ። ደሓን ሓቅኺ እንዲኺ፣ ቀስ ኢልና ክንሓስበሉ ኢና ሕጂ ሓዳስ። ስጋብታ ድራር ትገብሪ ቁሩብ ጎቦ ክኸውን። ጎቦ ክውን እሞ ኣብቲ ጎቦኻ ከኣ ሕሰበሉ ኢኻ። ከመይ ኣምሲኺ ማማየ ሽኮር? ዋ። እንደ ኣምሲኺ? እንታይ ደኣ? ከምሲ እየ ደይበልክኒ? ስቕ ኢልኒ ማራ ሰልችኒ። ዘይኣመለይ ክዲ ገዛ መጺኒ። ደሓር ከኣስ ክንደይ ግዜ ክትዛረቢ? ንዓኻ ንሕጉሰኪ ሎምስ። ሳራ ጓለይ፣ ስምዕኒ። ኣነ ኣይትዘናግዒ ኣይትዕልሊ ኣይበልኩኽን። ግን በዚሑ። ብዓቐን ክኸውን ኣለዎ። ዋ፣ እንታይ ኢኺ ምሸት ምሸት ሰሰኺርካ ከም ሰብኣይ ለይቲ ምድሪ ምእታው? ኣቲ ማማ ከለየ እንድየ ዘለኹ። ግድን ዲኺ ትዛረቢ ዘለኪ? ቀልጢፍና ተኣቲና ትዛረቢ፣ ኣምስየ ተኣትየ ትዛረቢ። ሎሚ ካልኣይ መዓልተይ ገዛ የምሲ ኣለኹ። ዋእ፣ ሕማም፣ ሕማም ዝኾንኩም ሰብኣይን ሰበይትን ረኺብና ኣብዚ ገዛ። ኣቲ፣ ኣቲ ግደፊ። ነቓሕ ነቓሕ በሊ፣ ነቓሕ ነቓሕ በሊ። እዋ፣ ስምዒ እንዶ፣ ምስ ኣቦኺ ምስኣን ስራሕ ድዩ ትጅምሪ? ዋእ! ጃዕ ኢልኒ። ኣንዳ ናይ ምንታይ ስራሕ እየ ዝጅምር? ኣቲ፣ ልቢ እባ ግበሪ። መዓስ ኢኺ ልቢ ትገብሪ? ክልቲኦም ትርእዮም ዘለኺ ብመድሃኒት እኮ እዮም ዝንቀሳቐሱ ዘለዉ። እሞ ኸ? ክንደየናይ ብህይወት ከይጸንሑ። እዚ ኩሉ ንብረትን ሃፍትን እኮ ንዓና እዩ። ንሕና ኢና ክንቆጻጸሮ። እውይ፣ ኣየ እባ ሕጂ ኮይኑ ተራእዩኒ። ኣነን መኪናይን ነዛ ኣስመራ ኣይትጽርኒ ክብላ። ባእ፣ ቤላ ሕክያ ኮይነ መቐነኹ ነይረ ኣብዛ ኣስመራ። ኣቲ፣ ማኪና ሒዘ ኣስመራ ክረግጽ ከኣ ክትብልኒ? ክንዲ ከኻዕብት ክሕዝ ክንዲ ትብልስ ኣስመራ ክትረግጽያ? እዋ፣ እቲ ስራሕ ከመን ክሰርሖ እዩ ሽዑ? ዋ፣ ኣቲ ማማየ ጥራሕ ኣብኡ የብጽሓና። መጀመርታ ነቲ ስራሕ ብሰራሕተኛ ኢና ክነስርሖ። ደሓር ከኣስ ኣነስ ብምንታይ ዓቕለይ ኣብኡ ኮፍ ኢለ ክውዕለልኪ? ዋይ ሕልፈት። በሊ ደሓን። ደሃያ ግበሪ ከኣ ነታ ዘይተቕስን። ሓቂ እስከ ማማየ ሕኪኒ። ምሽ ከምዚ ክትክርበልኪ ገለ ክትደልያ? ዋ! እሞ ክትሞተለይ ተደለየት ብኸመይ ኣጋባብ? እ? ኣነ እኮ ኣብ መንገዲ ወዲቓ ሰይተቦኣ ኮይናታ ክበሃል ኣይደልን እየ። በቲ ሕማማ ቀስ ብቐስ ዕዝር ክትብለለይ እየ እደሊ። እዋይ፣ ኣቲ ማማ፣ ትዛረብዮ እምበር ጠፊእኪ። ዶ? ድራር ዶ ሃዋዓይ? ማራ ጠምየ ኣለኹ። ኪዲ። ንዓ ኸኣ ደውልላ እሞ ከም ትግደሰላ ኸኣ ክትመስል። እተን ሓትነታታ ኸኣ። ዋይ፣ ሕማም። በቃ በዘን ሓትነታታ እምበር ፎብያ ጌርኪ። ኣይፈለጥክያን። ጃለክስ ሽጣራይ ኣይፈለጥክያን። ኣታ ሃላይ። ወይ ኣነ ምስ መን እየ ዘለኹ? ኣንቲ ቆልዓ ይመጽእ እስከ ሕጂ። ዋ፣ ኣቲ ማማ፣ ገና ሰዓት 8 እዩ ዘሎ። ብደገ ንዝሰምዓክስ ሕጂ ንእሽተይ ቆልዓ እኮ እየ ክመስሎ። ቆልዓ እምበሪ፣ እንቋዕ በዚ ዓይና ትርእዮ። ኣየ ማማ፣ ኣነ ደንጉየ ግን ከምዚኣ ጌርኪ ትሻቐለኒ። ዋ፣ ቁሩብ ከማን እንታይ ክትብለኒ ኣይትብልን? ንስኺ ደኣ ለባም እንዲኺ። ንዓይ ደሻቕል ደይትገብሪ? ረሲዐዮ እንዶ ግዳ፣ ኣብቲ ፈተና ከመይ ነይሩ? ማማ፣ እንቋዕ ኣይትርእዮ፣ ብጣዕሚ እዩ ብርቱዕ ነይሩ። ኣየ ሳምሪ ጓለይ፣ ንሶም መኣስ ኮይኖም ዘበርትዕዎን ዘቕልልዎን? ዋ፣ መን ደኣ? ባዕልና። ዋ፣ እዛ ማማስ ባዕልና ደሞ ከመይ ኢልና? ርኢኺ ኣለኺ ሳምሪ፣ ፍትፍት ኣቢልኪ ተተጽንዕዮ እቲ ፈተና ኣይምኸበደክን። ብግቡእ ስለ ዘየጽናዕኪ ግን ከቢድኪ። እቶም ጽቡቕ ገይሮም ዘጽንዑ ፈተና ቀሊል ነይሩ እዮም ዝብሉ። ኣብዚኣስ ሓቅኺ ኣለኺ ማማየ። ደይ ብልምዲ ኣበርቲዖማ ገለ ስለ ንብል ኢና እምበር፣ ሓቂ ሓይሽ ኣነ ነታ ሰብጀክት ክጸልኣ መዓት እየ። ከምቲ ድልለስ ግዜ ሃብኳ። ርኢኺ ሳምሪ ጓለይ፣ ፈተና ነኽብዶን ነቕልሎን ባዕልና ኢና ዝበልኩኺ ከምዚ ኢለ እየ። ኣብዚኣስ ሓቂ። ክንደይ መዓልቲ ሂቦምኹም ዕረፍቲ? ዕረፍቲ ደኣ ንክልተ ቅነ ገለ ሂቦምና ኣለዉ። ክልተ ቅነ? በቃ ኣብዚ ክልተ ቅነ ሕጸ ናይ ሓውኺ ክንገብር ኢና። ዋ፣ ናይ ግድን ከኣ እምበር። ኣንቲ ረሲዕክኒ እንደ ግዳ ደውልሉ እስከ። እውይ፣ ደውልሉ ኣንቲ ዝወደይ ማማ፣ ደሃዩ ክፈልጥ። ዝህሉ ገና ከማን 9 ዘይመልአ፣ ሓንሳብ ተጸመመየት ማማይ። እዋይ ደቂ ሎሚ ክትቀስና። ኣቲ ንሕናስ እምበር ተትርኢና። እስከ ማማ ንገርኒ፣ ምስ ባባ መላለይኹም ከመይ እዩ? እዎ ደፈርፈር፣ ምልላይ ዝበሃል ደሎ እዩ። እንታይ ደኣ? ሽማግለ ትሰድድ ጓልኩም ሃቡና መርዑ፣ በቃ። ብድሕሪኻ? ተወዲኣ። ደፋር። ሽማግለ ልእኩልኪ። ጓልኩም ሃቡና ኣብልዎ። ሕራይ ትብጻሕኩም ምስ ተባህለ፣ እሞ ወድና ዝበለና ሓደራ ኣሎ። ናይ ምንታይ ሓደራ? ግርም እዩ ድብለካ፣ ዋላ ገዛና ከምኡ እዮም ኢሎም። ናይ ምንታይ ሓደራ? እዛ ጓል ሰብ ተመርዕየ ተፋቲሐ ከም ዝነበርኩ ፈሊጣ ክትምርዓወኒ ኣለዋ ኣይብሎምን? እውይ፣ ዝባባስ ቅንዕና ዝነበሮ። ቅንዕና ተበልኹኺ። ደሓር ከ ደኣ እሞ፣ በዓል ኣባሓጎይ ገለ እንታይ ኢሎም? ቅንዕንኡ ገሪምዎም። ከምዚ ኢሉ ዝቐንዐ ካብ ብሕጅስ ጎዲኡ ይጎድኣኒ ኢሎም ሕራይ ይብልዎ። ኣየሕፈሮምን ከኣ፣ ከምዛ እንቋቑሖ ኡፍ ኡፍ እንዳበለ ዕድመ እንደሞ ሓጺርዎ። ቀልጢፉ ሞይቱ እምበር። ግርም እዩ፣ ግርም እዩ ዝብለካ ማማ። ኣንቲ ረሲዕክኒ እንደ ግዳ ትወደይ ደውልሉ። ሓራይ በቃ ማማ፣ ስቕ በለ፣ ሓራይ ክገብረሉ እየ። ዋይ፣ ተሓዊኽ ከመይ ትገብር ነብስኺ? እዋ፣ ኣንቲ ስኻ እንዶ ትቐስኒ ኢኺ። እስኪ ደውልለይ ቀልጢፉ። ዋይ፣ ከጥዕም። ጥዕም ዶ? ሳራ ጓል እያ ሰሪሓቶ። ካብ ሎሚ ተኣሪመ እየ፣ ከሐጉሰኩም እየ ትብል ዘላ። እየ ሳራ፣ ሓቂ ድዩ ዘረባ? እወ ኣባ፣ እንታይ ደኣ? ዝሓለፈ ግዜ ይኣኽለና። በቲ ዝሓለፈ ግዜ ከማን ብጣዕሚ እጠዓስ ኣለኹ። እንቋዕ ደኣ ሕጂ ናብ ልብኺ ተመለስኪ እምበር፣ ናይ ደሓርሲ ደሓን። ሕጂ ዘሎ ግዜ ነዊሕ። ኣይትጣዓሲ ሳራ ጓለይ። ወረ ንሜላት ሓፍተይሲ፣ ምስ ዘለዋ ናይ ጥዕና ጸገምሲ ክሕግዛ እየ፣ ከብርያ እየ ትብለኒ ጸኒሓ። እወ ባባ፣ እሳስ ካብዛ ወርሒ ከማን ኣይሕልፋን እየ። ደስ ምበለኒ ሳራ ጓለይ። ቅድሚ ናብ ስራሕ ምእታውኪ ግን ትመሃርዮ ትምህርቲ ኣሎ። ንቕድም ከመዝግበኪ እሞ ተማሂርኪ ስራሕ ክትጅምሪ። ሕራይ ባባየ። ጽቡቕ። እሞ ሕጂ ናይ ንግሆ እንዶ ስጋብ ትምህርቲ ትመሃር፣ ነቲ ገዛ ምእንቲ ክትለምዶ ኸኣ ትሰርሕ ትጽናሕ። በቃ፣ ዋላ ከምኡ ንግበር ሕራይ። ሳራ ጓለይ፣ እዛ ማይ እሞ ገማጥል እያ ትብል፣ ቅልዕ ኣቢልኪ ማይ መሊእኺ ኣምጽያ። ሪኢኻ ኣለኻ፣ እዛ ቆልዓ ከይተጣዕሰት ከላ ኣብዛ ስራሕ ኣእትዋ። ኣምላኽ ብየማን መሪሕዋ ከሎ። ሓቅኺ ኢኺ። ከምኡ ክገብር እየ። ሜላት ከ ደሃያ ዶ ጌርክን? እወ፣ ደዊላትላ ጸኒሓ። ኣብ ስራሕ ክልውንከ ኢላትና። ኣታ ንሳስ እንታይ ከይትኸውን፣ ናይዚኣ ጥራሕ ግበር። ናይዚኣ ኸኣ ከቕስነኪ እየ። ከም ሜላት ጓለይ እንተኾይና ህለይ ደኣ። ዋእ። ንሳስ እምበር ለባምን ጎራሕን እያ። ዘይናይ ዕድለይ ክረኽቦ። ደሓን፣ ደሓን፣ ከምኡ ትብል። በላ፣ ኣነ ክዓርፍ፣ ንስኻትክን ደሃያ ግበራ እዛ ቆልዓ። ክድውለላ እየ ሕራይ፣ የዕርፍ። ሳራ ጓለይ፣ ሕጂ ክትብርትዒ ኣለኪ። ከምዛ ዋጭል ክትኮኒ ኣለኪ። ኦይ፣ ነዚኣ ደኣ በልጻ ትብልኒ ኢኺ? ደይ ከማኻ ጓል 9 ወርሒ እያ። ነብስኺ ተትሕቲ፣ ነብስኺ ተዋርዲ። ዋ፣ ብመን ነብሰይ ከተሕት በዚኣ? ነብሰይሲ ትሕትን እየ፣ ግንሲ ምሽ ኣለኪ። ክገብሮ እየ በሊ፣ ግን ምን ኣይትበልኒ። ሕራይ በሊ ማማየ። ሕዚ ንግደፎ እሞ እዚ ጽባሕ ሓንቲ ተባር ዝኾነት መደብ ኣለኒ። ግድን ገንዘብ ክትብልኒ። እንታይ ዝኸውን ዘሎ እቲ መደብ እምበይተይ? ክንደይ ዝኸውን እዩ ከዝኣኽለክን? እዚ ደኣ ፍሉጥ እንድዩ። ከምታ ናይ ዛህር። 1000 ቅርሺ? ዋ፣ ኣነ 1000 ቅርሺ ሂበክኒ ሕጂ። ዋ፣ እንታይ ሕማምክን ንሶሎ ተምጽእዮ እቲ ገንዘብ? እሞ ከይድኪ ንዑ ሃበኒ በሊ። ኣቲ ማማየ ግደፍዮ እንዶ፣ እንታይ ኮንኪ? 500 ኣኽለኪ። 500 እንታይ? እዋ፣ 500 ናቕፋ። ዋይ፣ 500 ደኣ ናይ ሻሂ ተበልኮስ ናይ ብሓቂ ናይ ሻሂ ጌርክዮ? ኣቲ፣ ብ500 ዶ ሻሂ ስተ እዩ? ብ5 ቅርሺ ጌርካ እኮ ሚእትን ገለን ብኬሪ እኮ ኣኽዛሕ ክተብል እየ ብጣውላ። እስከ ጃሂ ኢለ ክስቐልና። ስኢልኪ ከሳይ። ንነብስኺ ጠፋሽ ምሸት ከተምስኛ ለሊኡ። ሄደ ቻው። ሜላት ጓለይ ደኣ ደሓን ዲኺ ትማሊ ምሲኺ? እዋ፣ ኣበይ ሓዲርኪ በላ እምበር። ሓቅኹም ትማሊ ንእሽተይ ዕላል ሒዘስ ኣምስየ። ከይተስእኩም ኢለ ኢኻ ቀስ ኢለ ኣትየ። ምስ መን ዲኺ ኣምሲኺ? ምስ ገሊኦም ክትዓብድ ኣምስያ ትኸውን እምበር ኣበይ ደኣ ክተምስ እዚኣ? ኣቲ ሰበይቲ ስቕ እንዶ በሊ። ማማ፣ ኣነ ክዕውል ኣየምስን እየ። ቀጽሊ ጥራይ ትብልኪ ሜላት ጓለይ። ባባ፣ ብቕደም ምሽ ንእሽተይ ጀሚረልካ ነይረ ኣሌክ ገለ ኢለ። መጸ መጸ ዘረባ ንህልካ ካብ ኣፈይ ከይወዳእኽዎ እዚ ዶ ደይ እዚ? ከምዚ ከም ትገብር ደኣ መዓስ ጠፊእኒ? ኣቲ ሰበይቲ ሱቕ ዘይትብሊ ኣፍኪ የሳሕየኪ ድዩ? ሱቕ ኣይብልን እየ፣ ከመይ ገይረ እየ ሱቕ ክብል? እንታይ ክትብል ዲኻ ትሰምዓ ዘለኻ? ሕጂ ሕጂ ደይኮነትን ሽም ወዲ ተልዕለለይ ደላ። ማማ፣ ኣነ ከም ትሓስቢ ዘለኺ ዓይነት ሰብ ኣይኮንኩን። ደሓን ትምህርትኪ ቀጽሊ ጥራይ ሜላት። ባባየ፣ ትማል ተዘራሪብናስ ክንምርዖ ወዲና። መርዓ? መርዓ ዲኺ ኢልኪ? መን ክምርዖ? ንስኺ ክትምርዓዊ? ፍጹም! ፍጹም ኣይከውንን እዩ፣ ከይትሓስብዮ። እንተኾይነ ዘይሓስቦ። ንስድራኺ መዓስ ከም ጥዕሞም ንገርኒ እሞ ንሽማግለ ክሰድድ እኳ ኢልኒ። ኣሰይ፣ ኣሰይ፣ ኣሰይ እዛ ጓለይ ንዕስከ ሰዓምኒ፣ ንዕስከ ሰዓምኒ። ኣሰይ። ከይትሓስብዎ፣ ከይትሓስብዎ። ዋ። እወ፣ ኣነ ከለኹ እዛ መርዓ እዚኣ ተተገይራ ሓዳስ ኣይኮንኩን። እዋ፣ ኣንቲ እንታይ ሽግርኪ ንስኺ? ነጊረካ ኣለኹ። ሳራ ጓለይ ኮፍ ኢላ ከላሲ እዚኣ ክትምርዖ? መጀመርታ ሳራ ጓለይ ክትምርዖ ኣለዋ። ብድሕሪኡ ኸኣ ናታ ንሪኦ። ኣቲ ሰበይቲ እንታይ እዩ ሽግርኪ? ማማ፣ ኣበባ ጓልኪ ክንዲ ዘሐጉሰክስ ንምንታይ ክንዲ ዝጽልኢ ኣብ ልዕለይ? ኣነ ይፈትወኪ ይጸልኣኪ፣ ግን እታ ጓለይ ከላ እስኺ ትምርዓውኒ ኢኺ። መጀመርታ ንሳ ትምሰል፣ ድሕሪኡ ኸኣ ጉዳይኪ እዩ። ሩብ ድሕሪ ደጊም። ኣቲ ነታ ብ5 ዓመት ትንእሳሲ ንዓኣ ከተቐድሚ ኣበይ ዓዲ እዩ ከምኡ ተራእዩ? ዓባይ ከላ ንእሽተይ ድወሃብ። ዋላ ብ20 ዓመት ትዕበያ። እታ ጓለይ ንዓይ እሳ በኹረይ። እወ። ሕጂ ኸኣ እንድሕር እዛ ዘረባይ ዘይሰሚዕኻኒ ወይ ንዓይ ምረጽ ወይ ንዓኣ ምረጽ። እዋ፣ ኣንታ ምስ ሰብ ዝነበርኩ ይመሲልኒ እምበሪ ምስ እሾኽ እባ እየ ዝነብር ነይረ። እንታይ? እንታይ ክትብል ዘለኻ? ኣነ ሓዳስ ኣነስ እሾኽ? ሰሚዐልካ ኣለኹ፣ ሰሚዐልካ ኣለኹ። ጓልካ ንህለት ምስክር። ሕጂ ኣቦይን ኣደይን የብለይን እንድየ፣ የሕዋተይ ግን ጸዋዕለይ። ደሓን፣ ደሓን ሓዳስ ሓብተይ፣ እዚኣ ሙላቕ ዘረባ እያ። እዚኣ ኣይትሓዝለይ፣ ተጋግየ እየ። ዶ? ዝኣኽለን ጥሒነስ በኣለ ማርያም እብላ። ማማ፣ በቃ ኣኺልዋ እዚኣ ናይ መወዳእታ ቃልኪ። ማማ ኣይትበልኒ። ዋእ፣ ኣቲ ሜላት ጓለይ፣ ሕሰብሉ እንዶ፣ ኣዴኺ እውን ንጽቡቕኪ ኢላ ሓሲባ ትኸውን። ዋ፣ ባባ ኸኣ ከምኡ ኢልካኒ? ንስኹም ደኣ ኩላትኩም ሓደ እንዲኹም። ርኢኻያ ዶ? ርግጽ ኣቢላትካ እያ ከይዳ። ሜሉ ደሓን ድዮ? እንተ ደሓን ኣለዉ እዚኦም። ምስ መን ከም ዘለኹ እዮም ከዓ ደሓን ነጊሮምኒ። ዋ፣ እንታይ እዮም ከይዶም ሕጂ ኸ? ሰበይቲ እዚኣ እኮ ሕማም ኣሎ። ሕምም ድዩ ዝኾነ ሰበይቲ ኣብ ነብሳ? ኣቲ ማማ ሕጂ ኸ እንታይ ኢልክያ? ባዕልኺ ትፈልጢ። እንታይ ገዲሽኪ ድሌት ኣይበላ። እዋ። እወ። ጸሊ፣ ጸልልቲ። ንስኽስ ከምኣ ኢኺ እንታይ ካብኣ ድፍሊ ኣለኪ? ኣቲ መለይ በጃኺ ከምኡ ትኾኒ። በዚሑ እኮ እዩ። ማራ በዚሑ በቃ። እወ ርድኣኒ እዩ። ግን በጃኺ ሸለል በልያ፣ እንታይ ክትሕዝላ ኢኺ? እወ ርድኣኒ እንድዩ ግን በጃኺ። በጃኺ ግደፍኒ ክድቅስ ሓንሳብ። ከዕርፍ ደሊ ኣለኹ። እንታይ ማለት እዩ? ንሳ ከይተመርዓወት ንስኺ ትምርዓውኒ ኢኺ? እንታ ኣለከይ ደሓን ኣይትሕረቕ በቃ። ዋይ ትሕረቕ? ዋዚ እኮ ይሕረቕ ይርዳእኪ ኣሎ ድዩ ሜላት? ደሓር ከ ባባ ብርሃነ ስቕ ድዩ ዝብል? ናይ ባባ እሞ ግደፎ። የኽብራ ድዩ ይፈርሓ ድዩ ወላ ሓንቲ ይርዳእካኒ። ኣነ ካብ ሰንከይ ክበኣስ ይደልኒ። ስድራ ጸውዐለይ ተበለቶ እንቋዕ ኣይትርእዮ ዝኾኖ በቃ። ኦ፣ እንታይ እዩ እዚ? ብርቱዕ ሕማም እኮ ካብ ሞት ኣይሓልፍን። እዛ ሰብ እዚኣ ኸኣ ባዕልኹም ገጽ ስለ ዘርኣኹም ኣብ ርእሲኹም ሸሸ ትብል ኣላ። ገዛእ ገዛኹም? ኣታ ኣለከይ በጃኻ ተረጋጋእ። ደሓር ካስ ነየናይ ገዛ ኢኻ? ቁራስ እንዳበላዕና ፍቕሪ ምሓሸና ነይሩ። ዋ፣ ተረጋጋእ። እዚ ዶ ደረጋግእ እቲ ሜላት? ወስኺ ከመይ ጌርኪ ተረጋጊእኺ ኣለኺ ከማን ንዓይ ገሪሙኒ። ካብ ገዛ ወፂአ ንዓኻ ምስ ረኣኹ ተረጋጊኤ። ደሓር ከኣ ንሳ ኣይከውንን ኢላ ማለት እኮ ኣይከውንን ማለት ኣይኮነን። ኣነ እኮ ከም ኣደይ ስለ ዘዕበየትኒ ብምርድዳእ ብሰላም ክንገብሮ ኢለ እየ እምበር ኣነ ስድራ ኣለውኒ፣ ሓወቦታት ኣለውኒ፣ ሓትነታት ኣለዋኒ። ደሓን ዝኹሉ ከኣ ንምንታይ ትገብሩላ ተረዲኡኒ ኣሎ። ከምተይ ትብል ሰብ? ክርድኣኒ ይክእል እዩ። ካብታ ምስ ባባ ተመርዓ መጺኣ ንገዛ ትኣቱ፣ በቃ ጠቕላላ ኣይፈተወትንን። ካብ ኩሉ ዝገርመካ፣ ሓትነይ ምስኣ ንደገ ክትወስደኒ ሓሲባሲ፣ እንታይ ማለት እዩ ከምኡ ትገብሪ? ጓል ሰብኣየ ማለት እኮ ጓለይ ማለት ዶ ኣይኮነን ኢላ ዝገበረታ ክነግረካ ኣይክእልን እየ። እንታይ ዓይነት ተንኮል ኣተሓሳሲባ። ሓራይ እስከ ንኣብነት ኬድኪ ተትነብሪ እውን እኮ ንዓይ ኢኺ ምጠቐምክያ። ንሳ ኮይና እታ ዓቕማ ወደይ። እምበር ካብታ ምስ ባባ ሓደ ኣካል ዝኾኑሉ ማለት እኮ ኣደይ ማለት እያ ንዓይ። ንዓኺ ለባም ሰብ ብምርካበይ ኣዝየ ዕድለኛ እየ። ኣነ ሓደ ሓሳብ ከኣ ሓሲበ ኣለኹ። ናይ ምንታይ ሓሳብ? እወ፣ እዚ ጉዳይ እዚ ካብ ተላዕለ ኣብቲ ገዛ ሰላም ክትረኪ ትኽእሊ። ስለዚ እንታይ ስለዚ? ክሳብ ተመርዒና ሓዳርና ንወጽእ ኣብ ገዛ ምሳይ ጽንሒ። ናይ ብልብኻ ዲኻ? ናይ ብልበይ እንታይ ጸገም ኣለዎ ድዩ? ኣንታ ኣሊኪ ከመይ ገይረ? ቀዳማይ ጓል ቅድሚ ምምርዓዋ እንዳ ሰብኣያ ምኻድ ብሕብረተሰብና ነውሪ እዩ። ካልኣይ ሰብ ከ ተኽብለኒ? ዋ፣ ባዕሉ ፈልጥ ሰብ። ኣነ እኮ ኩነታት ጥዕናኺ እዩ ደገድሰኒ። ንስኺ ኢኺ ተገድስኒ። ድሕር ናይ ሰብ ጉዳይ የገድሰኒ እዩ ትብሊ ኮንኪ ግን ከም ምርጫኺ። ኣታ ኣሊኪ ፕሊስ በጃኻ ከምኡ ኣይትበል። ኣነ እውን ከምሳኻ ምንባር እዩ ዘገድሰኒ። ግን ካብ ናብ ስድራኻ ንኣቱ ዋላ ናና ገዛ ዘይንካረ። ጽቡቕ ሓሳብ። ንዓኺ ክፈኽሰኪ እምበር ማዘርስ ሓቂ ዘረባ ምተሓጎሰት ነይራ። ደሓን እዩ። ኣና ገዛ ምክራይ ይሕሸና። ስድራኺ መንገርዮም ኣሕጽር ኣቢልና ከኣ ዋላ ድሕሪ እዚ ጾም መርዓ ንገብር። ቃል ኪዳን ንኣስር ኣዋል። በቃ ሕራይ። ኣነ ክነግሮም እየ። ንስኻ ትገብረሉ ዘለኻ ውዕለት እኮ። ሜላት፣ ኣነ ሕጉስቲ ሰብ ክገብረኪ እየ ዝደሊ። ሕጉስቲ ክትኮንለይ እየ ዝደሊ። ይኣምነለይ ፍቕረይ። ኣነ ዝገርመኒ ግን ሓደ ነገር ኣሎ። እንታይ እሱ? ቁሩብ ምስ ኮበስኩ እዩ ዝኸውን ዘሎ። ኣብ መደቀሲኦም ኮይኖም እዮም ዝዛረቡ። ብርሃነ፣ ኣነ ነግረካ ኣለኹ። እዛ ምስጢር እዚኣ ከይትፈልጣ ነግረካ ኣለኹ፣ ነግረካ ኣለኹ። እንተ ፈሊጣቶ ኸኣ ጥንጥን ኣቢለካ ክኸይድ እየ ኣነ። እሞ ንስኺ ክትፈልጥዮ ዘይተደለየ ሓደ ዝተሓብአ ሓቅስ ኣሎ ማለት እዩ። እንዴ፣ እንታይ እሞ ክብል ኣነ? ሜላተይ፣ ንስኺ ጥራይ ኣይትጨነቒ እምበር፣ ኩሉ ቀስ ኢልና ክንፈትሖ ኢና። ተረጋግኢ ጥራይ። ኣንታ ኣሌክ ወደይ፣ ከምኡ ኢልካ እባ ኣይትሕረቕ። ንዓይ ከኣ እባ ርአ። ማማ፣ ከምዚኣ ሰብ እኮ የለን። እቲ ግብራ ተትርእዮ፣ ቁሩብ፣ ቁሩብ ናይ ሰብ የብላን። እሞ ከምኡ ጌርካ ኣይትሕረቕ። ንዓሞ ገጽካ ማይ ኣፍስሰሉ። ኣጸቢቐ ኢለ ባዕለይ። ኣሌክ ወደይ፣ ርኢኻ ኣለኻ? ከምዚ ጌርካ ኣይሕረቕን እዩ። ባህርያት ደቂ ሰባት እኮ ካብ ዓይኒ ዓራት ትበዝሕ። ንስኻ እንድሕር ከምዚ ኢልካ ሓሪቕካ ምሳኣ ደኣ እሞ፣ ንዓኣ ኸ መን ከዝሕላ? እሱ ደኣ ሓቂ ከለዎ እኮ። ግን እቲ ግብራ እኮ እዩ ልብኻ ዘንድደካ። እሞ ፈጣሪ ናብ ልባ ምለሳ እምበር እንታይ ክትገብር ኢኻ ንስኻ? ግን ደሓን ሓደ ሓሳብ ሓሲብና ኣለና። እንታይ ሓሳቡ? ቅድሚ ቃል ኪዳን ምእሳርና ንዓና ዝኾነና ገዛ ክንካረ። ጽቡቕ። ኣነ እውን ከምኡ ክብለካ እንዳበልኩ እየ። ስጋዕ ቃል ኪዳን ትኣስሩ በብቑሩብ በብቑሩብ እናገበርካ ኣቑሑት ተጥርየሉ። ኣይተረዳእክን፣ ከምኡ ማለት ኣይኮንኩን። ከመይ ማለት? እወ፣ እሳ ምስ ዝደለዋ ጸቕጢ፣ ምስ ዝደለዋ ናይ ጥዕና ጸገም፣ ምስ ዝደለዋ ጭንቀት ኣብኡ ክትጸንሕ ኣይትኽእልን። ናይ ምንታይ ጥዕና ጸገም? ማማ ነገርኩኽኒ መሲልኒ። ካብ ኣቦኣ ዝወረሰታ ሽኮር እያ ኣላታ። ወይ ኣነ ጓለይ፣ እንታይ ሽኮሩ? ማማ፣ ወይ ኣነ ጓለይ። ኣነ እኮ ክትፈልጢ ኢለ ይነግረኪ ዘለኹ። እዚ እኮ ኖርማል ሕማም እዩ። ግን ምስቲ ጸቕጢ ጽቡቕ ኣይኮነን ኢለ ይነግረኪ ዘለኹ። እሞ ምስዚ ኩሉ ሕማማ እያ ትብድላ ዘላ? ወይ ኣቲ ክንደይ ትሓስብ እዛ ሰበይቲ። ሕጂ ከምዚ ዝብለኪ ዘለኹ እዩ። ቁሩብ ካብ ስትረስ፣ ካብ ጸቕጢ ክትእለ ስለ ዘለዋ፣ ብሓንሳብ ክንቅመጠሉ ኢና እቲ ገዛ ክንካረዮ። ንሱስ ዋላ ሓንቲ ደሓን ጽቡቕ ነይሩ፣ ግን ምስቲ ጓል ምዃናሲ ዘረባ ሰብ ጽቡቕ ኣይኮነን ኢለ እየ። ምሳና እንዶ ትኹን። እንተኾነ ስጋዕ እቲ መርዓኣ ቁሩብ ጽምም ተበለት ትሓይሽ። ንዓኣ ኢለ እየ፣ ንዓኣ ኢለ እየ ኣሌክ ወደይ። ግን ንሳ ብዓቢኡ ነቲ መርዓ ኩሉ ኣዊታት የላ፣ ንሱ እውን እኮ ትደልዮ ኣይኮነትን። ዋእ። ኣነ ከይተሰከፈት ኣብዚ ገዛ ምሳና ክትቕመጥ ትኽእል ምዃና ነጊረያ። ግን ንሳ ድሌታ ኣይኮነን። ገዛ ንካረ ሓንሳእ ንኹን እያ ትብል ዘላ። ደሓን ከምኡ እንተኾይኑስ ካብ ፍቓድኩም ኣይንወጽእን። ሕድርኻ ግን ኣሌክ ወደይ፣ ተኸናኸና። ጓል ኣንስተይቲ ምክንኻን እያ ትደሊ። እሱ ደኣ ንነብሰይ ክሓይሽ ኢለ ግድን። እወ ኣሌክ ወደይ፣ ብሩኽ እንዲኻ። ኣብቲ ርእሲ ልብኻ ኢለ እየ እምበር ክትገብሮ ኢኻ ምግባርሲ። ወይ ኣነ። ማማ፣ ሓንሳብ ክዛረበኩም ደልየ እባ ኮፈለይ። ቀልጥፍኒ። ኣዳስ፣ ንስማዓያ እሞ ኮፈለይ። ቀልጥፍኒ በል፣ ድስቲ ከትት ኣለኹ ክሽነ። ሓራይ ደሓን ኣይዶንጌ። ናይቲ ኩሉ ካብ ህጻንነተይ ዘዕበኽኒ ከመስግነኪ ደልየ። ዘዕበኻዮ ከልብኻ ክነኽሰካ እኳ እዩ መዓንጣ ከብድኻ ቁርጽ ዘብለካ። ኣቲ ማማ በጃኺ እንዶ ወድእኒ። ወድእ ሕራይ። ንስኹም ከተመርዕዉኒ ካብ ዘይደለኹም፣ ኣነ ምስ ኣሌክ ገዛ ክንፈሊ ተሰማሚዕና ኣለና። ክሳብ ሽዑ ግን ንእሽተይ ዓቕሊ ተሓባበሩኒ። ድሕሪኡ ዋላ መሪቕኩም ተፋነዉኒ። ዋ፣ ኣቲ ክንደይ ክትደፍሪ ኢኺ? መሪቕኩም ተፋነዉኒ ከኣ ክትብሊ? ርጉም ዶ ይምረቕ እዩ? ኣቲ እስኺ እኮ ርግምቲ ፍጥረት ኢኺ። ዝተረገምኪ ኢኺ እስኺ። በስመ ኣብ ወወልድ ወመንፈስ ቅዱስ። ኣነ ደኣ ጥዕይቲ ቆልዓ ዘለኽኒ እኮ እዩ ዝመስለኒ ነይሩ። ፋሉል። ካብ ፋሉል ደኣ እሞ እንታይ ትጽበ? እ? ፋሉል እንድሕር ኮይኑ ውላድካ እኮ ንርእሱ እዩ ተዋሪዱ ንዓኻ እዩ ደዋርደካ። ሕጂ ኸኣ ይነግረኪ ኣለኹ። ንስኺ ተዋሪድኪ ሰብ መዋረዘይ ከይትገብርኒ ካብዛ ገዛ ድርኩኺት ትወጺ ኣነ ሓዳስ ኣይተወለድኩን። ኣነ እውን ካብዛ ገዛ ሰተት ኢልኪ ተወጺኺ ኣይተወለድኩን። እንታይ ክኸውን ኢኹም ደልዩኒ ዘለኹም? መወዳእትኡ ኣነስ እንታይ ክኸውን? ትኾንዮ ወይ ደኣ ነውራም ኮንኪ እምበር፣ ኣቦኺ ንዓኺ ዝኸውን ስጋዕ ዘምጻልኪ ኮፍ ኢልኪ ትጽበዪ። እወ። ሰሚዕኺ? ንስኺ ዘእትወክን ዘውጻክን ትፈልጢ ሰብ ኢኺ። እታ ድላይኪ ክትገብሪ ትኽእሊ ኢኺ። እዛ ሕንጫል ቆልዓ ዘይትጠቅምሲ ዝእትወክን ዘውጻክን ትፈልጢ ኢኺ እሞ ድሌትኪ ግበሪ ክትብላ? መፈለሊ እዩ እዚ ደኣ። ንዓና ከተዋርደና ኢኻ ተዓጢቕካ። ዋ። ኣቲ ማማ። ማማ። ኣቲ ማማ ንዓኺ እንዴ? ዋ፣ ኢሂ ደኣ ንግሆ ምድሪ ክንዲ ዝሓሳ። በዛ ስዲ ቆልዓ እምበር ብኻልእ ደኣ እንታይ ክሓስብ እሞ ኣነ? ኣንቲ ግደፊ፣ እዛ ናቶም ሽኮርያ ናባኺ ክትግምጠል እያ። እንታይ ገይራትኪ ሕጂ ኸ? እንታይ ኮንኪ ብዛዕባ ትሓስቢ ዘለኺ? ኣቲ እዚኣ ዶ ዘይትብሎ ኣለዋ እዩ? እሞ ሓኪም ልባ ብኸመይ ክፈልጦ ኣነ? እንታይ ኢላትኪ? ከይተመርዓኹስ ገዛ ክፈሊ እየ ትብል ኣላ። ገዛይ ክፈሊ? እወ። ዋ፣ እዚኣ ደኣ እሞ ዘይትሕስብ? ቤላ ሓሳብ እያ ሓሲባ። እዛ ናታ ሓሳብ ኣነ ሓስባ ነይርኒ። በዚ ንስኺ ክትዛረብ፣ በዚ እቲ ሰብኣይ ክዛረብ፣ ማራ ጭንቀት ጌርኩምለይ ኣለኹም ከማን። ሕማም። ይደሃላይ። ዋ፣ ኣጸቢቐለይ ኢልኪ ዲኺ? ዋ። ንሳ ትብለና ከይኣኽለናስ ንስኺ ኸኣ? ኣበይ ኢኻ ክትፈሊ ገዛ? ባዕልኺ ትፈልጢ። ገዛ ክራይ እምበር ኣበይ ደኣ? ቤላ ሓሳብ እያ ሓሲባ እዚኣ በጃኺ ኢለኪ። ባባ ድዩ ድፋዓላ? ከመይ መድፍዕ ጽቀጥኩ ጓለይ። ዋይ፣ እንታይ ገይረኪ? መን ደኣ ክኸፍለላ? ኣነ? ዋይ፣ እሳ ደኣ ካበይ ኣምጺእኺ ክትከፍልላ ንባዕልኺ ምሓሸኪ ነይሩ። ደሓን። ሽጣራኣ ጠፊኡኒ ደሎ እንዲ መሲልዋ። ካላ ሰበይቲ ገይራትኒ። ንሳ ሓሲባ ዘላ፣ እዚ ሃፍቲ ከም ዘይምልከታ፣ ከምዚ ዘይትግደሰሉ ኮይና እንድያ ትቐርብ ደላ ሕጂ። እ? ጽባሕ ንግሆ ግን ሰብኣያ ምስ ሓዘት ካብዚ ገዛ ግሕጥ ኣቢላ ክተውጻና እያ። ወይ። እንታይ ጌርናያ? ደሓር ከኣስ እንታይ ኣምጽኦ እዚ ኩሉ ሓሳብ? እንታይ ጌርናያ ዲና? ንሱ እዩ ዘዛርበኒ ደሎ። ኣነ ግን ሓዳስ ኣይኮንኩን። እዚ ገዛ እዚ ኣብ ትሕቲ ቁጽጽረይ ከእትዎ እየ። እዚኣ ቤላ ሓሳብ። ባዕ፣ እምበር ኣምና ጫሪ ዓይነይ ኣሎ ናብታ ንስኺ ዝነበርክያ ገዛ ኣይመልሰንን እባ ኸውን። መስሓቕ በዓል መብራት ክኸውን ኣነ። ሰሚዕኺ ኣለኺ? ተጠንቀቒ። ክንስምማ ኢና። እ? ክንስምማ? ዋ፣ ተኸረበትናኸ? ከረው ትበል። ወሊደያ ድየ? ኣስማማ ንዕ በጃኺ ቁሩብ ሰሪን ግበሪ፣ ኬፍ ዘይብሉ። ደሓር ከኣስ ንዓኣ ቀቲልና ኣበይና ክንነብር? መዋእልና ኣብ ስጅን ከተብሊና? በጃኺ ቁሩብ ሕሰቢ። ዋእ፣ ንስኺ እኮ ኣሪግኪ ንዓይ ብንእስነተይ ኣብ ስጅን ከይተብሊኒ በጃኺ ኢለኪ ሕሰብሉ። ኣቲ፣ ከይሓሰብኩ ከይመርመርኩ ድየ ክገብሮ? እንታይ ሓሲብኪ እስከ ንገርኒ? ኣብቲ መድሃኒታ በብቑሩብ እንዳገበርና ፈውሲ ክነእትወላ ኢና። ንሳ ኸኣ ሽዑ እንዳደኸመት፣ እንዳደኸመት ሸለው ኢላ ዕስር ክትብል። ኣቲ ማማ ንዕ በጃኺ ቁሩብ ሕሰቢ። ማራ እዩ ዘዘርጠካ እዚ ነገር። ኣቲ ስቕ በሊ እስኺ ትፍርሒ። እንታይ ኮንኪ ክትፈርሒ ዘለኺ? ዋ፣ ስምዒ እንዶ። ገጻ ልምጽመጻ እኮ እያ ካብዚ ክትእልየና ትብል። ንስኺ ግን ተጠንቀቒ። ወለቕ ዘለቕ ከይትብሊ። እወ፣ ከይተዋርድኒ። ሕጂ ግን ንስራሕ ምስ ከደት ኣብቲ መድሃኒታ ክነእትወላ ኢና። ቀራርቢ ኢኺ። ኣሰይ፣ እታ ኣንጭዋ ኣብቲ ክሽነ ኣላ እሞ እታ ስምኻ ኣብኣ ግበርላ ትብሊ ዘለኺ ትመስሊ። ሰብ ሙሉእ ኢና ክነጥፍእ ትብልኒ ዘለኺ። ህይወት ሰብ ኢኺ ተጥፍኢ። ንዓይ ኣንጭዋ እያ። ኣንጭዋ እያ ንዓይ። እዋ። ሕራይ እሞ እንታይ ክንብለኪ ኢና? ዋላ ሓንቲ ክንብለኪ ንኽእል ኢና። ናበይ እያ ከይዳ ሕጂ ኸ? ባዕላ ትፈልጥ። ኣብኡ ቁርሲ ከምጽእ እየ ኢላሃኒ ከይዳ። ላሕገግ ክትብል ትህሉ እምበር ቁርሲ ከምጽእ እየ ኢላ። ንዕ ጥራሕ ቁርሲ ነቕርብልና፣ ቁርስና ስራሕና ክንሰርሕ። ተስኢ፣ ተስኢ፣ ትስሓቕና ሓቂ፣ ንስኺ እኮ ትስሕቂ ኣለኺ። ዋ፣ ኣቲ ሓሚምኪ ኢኺ። ኦ፣ ሰበይቲ ሓሚማ ጉድ ርኢና። ኖ፣ ኖ፣ ኣይደንገኽን። እንታይ? ማርካቶ ዲኺ ከይድኪ? ኣብዚ ገዛውትና ዘሎ ድኳን እምበር። ኦይ፣ ሓቂ ኣላ። እዚ በዓል ድኳን ሕክያ ክፈቱ መዓት እዩ። ዋ! ኣንቲ ሓሳብ ድቓላ! ንጎ ምድሪ ሻሂ ክትክዕውለይ? ኣቲ ማማ ዘይሸየፈቶ? ሳራ፣ እስኺ ግድሸክኒ። ኣዲ ከእትኪ። እዋ። እሞ ከምኡ ጌርኪ ትጸፍዕያ? ትጸፍዕ ኣነ ኣዲኣ ትፈልጥ። ሱቕ በሊ። ከምኡ ጌረ ኣጨንቕ ኣቢለ ነብሳ ከም ትጸልእ ክገብራ እየ። ካብዚ ገዛ ብኸመይ ትጠፍኣለይ እየ ዝሓስብ ዘለኹ ኣነ። እንታይ ኢላ ክትጫወት እየንከ ሕጂሲ? ባዕ። በሲ፣ ተስኺ እቲ መድሓኒት ንገብረላ ኣምጺእኺ። ሕጂ ደኣ ተራእየትኒ ኸ? ኣቲ ኸይዲ እንዶ ግደፊ፣ ግደፊ፣ ከይተዋርድኒ ኸይዲ፣ ተስኢ ግደፊ። ባዕ፣ ሕማም እያ በጃኺ ኢለካ እዛ ሰበይቲ ሕማም። ሰሚዕኺ ኣለኺ? እንታይ ኾንኪ? ሰሚዕኺ ኣለኺ? ገተርተር እሞ ይትበልለይ። ሰሚዕኽኒ? ካብ ሕጂ ንንየው ምምሳይ ዝበሃል ነገር የለን። ኣቦኺ ተደናጊሩ እቲ መድሃኒት ከይወስዶ። ትሕልዊ ኣለኪ። ኣቲ ማማ እሞ ከይፈልጠኒ እንዳ። ኣቲ ይፈልጠክን እዩ፣ ኣይፈልጠክን እዩ። ፈሊጠ ከምኡ ኢለየ እየ። ኩሉ ነገራት ተቐይሩ እዩ፣ ተመሓይሻ ኢለየ እየ። ከምኡ ጥራሕ እዩ ክመስሎ። ንስኺ ኸኣ ልቢ ግበሪ። ባባያ መዓረይ፣ ሶሪ ቅድሚ ሕጂ ዘይኣለኹኻ። ሕጂ ግን መድሃኒትካ ናይ ሽኮር ባዕለይ እንዳተኸናኸንኩ ክወግኣካ ኢልኪ ቀባጥር ኣብልሉ። ክንዕወት ተኾይና ዛዛረብክዮ። በቃ ኮይስ ከምኡ ክገብር እየ። ሎማዓንቲ ግን ናይ መወዳእታ። ወይ፣ እውይ፣ ኣቲ ትዛረቡ ዘለና ዓቢ ነገር ተስተውዕሊ ኣለኺ ዲኺ? ኣቲ እንታይ ገይረኪ? እንታይ ኮንኪ ናይ መወዳእታ? ካብ ጽባሕ ሽዑ ክገድፎ እየ ኩሉ ነገር። ጫውትለይ እንዲኺ፣ ትላገጽለይ እንዲኺ ዘለኺ። ኣነ ካልእ ዓቢ ነገር ሓስብ፣ ንስኺ ኸኣ ናይ ቆልዑ ስራሕ እንዲኺ ትሰርሒ ዘለኺ። ሰሚዕኺ ኣለኺ? ክትከዲ እንዲኺ፣ ክትመጺ ከለኺ ግን ባባኺ ከይሰምዓኪ ሚስ ኮል ትገብርለይ። ኣነ ኸኣ ባዕለይ ክኸፍተኪ እየ። ኣላ ማማየ ሽኮር፣ እዞም እኮ ብኹሉ ነገርካ ሓሪፍ ኢኺ። ብኸምኡ ኢኺ ተኸይፍኒ። ማራ ሓሪፍ። ውይ፣ ከማኺ ኣደስ ወላ ሓንቲ የላን። ሕጂ ሰሚዕኺ ኣለኺ? ኣብቲ መድሃኒታ ቁሩብ ገይረላ እንዴ? ርኢና ኸኣ ቁሩብ ንውስኸላ። በብቑሩብ፣ በብቑሩብ። ሓደ ኣፊቱ ኩሉ ዘይትገብርዮ። ኣቲ ከምኡ ዝበሃል ነገር የለን። እንድሕር ብሓንሳእ ገይርና ንፍለጥ ደሊኽና? እንታይ ዝበለ ሕጂ? ሓደራ ክነግረኪ ኣለኹ ከይተዋርድኒ። ኣቦኺ ምሸት ከይርእየኪ። ሚስ ኮል ትገብርለይ? ክከታተለኪ እየ። ኣነ ሚስ ኮል ገይረልኪ እንድሕር ዘይከፊትክኒ፣ ሰኽራን ኣሎ፣ ገለ ኣሎ፣ ደፊኤ ከይኣቱ ነገር። በቃ፣ ሰኽራን ከዓ ውዕል ኣቲኺ ኢኺ። ሰሚዕኺ? ሳራ፣ ንዕሞ። ኪዲ። ንዓኣ። ምኽንያቱ እተን ሓትነሃታ ምስ ደወላ ይግደሳለይ እናተነገረተን ገለ። ባእ ኣቲ ማማ ልበይ እኮ ሕሚምክኒ ሕጂሲ። ሓንሳብ ተገደስላ፣ ሓንሳብ ኣይተገደስላ ክትብሊ ሕሚምክና። ባእ። ኪዲ፣ ኪዲ ጥራሕ ኪዲ። ኪዲ። ሰሚዕኺ? ስጋብ ዝኾነ ዝኸውን፣ ልባ ስጋዕ ንፈልጥ ከነቀባጥረላ ኣለና። ኣረ ኮይስ ከምኡ ገብሪ። ኣሎ። ሚሊ ሓፍተይ ደሓን ዲኺ? ደሓን እየ። ሓፍተይ ናይ ማማ ነገር ምርዳእ ኣብዩኒ። በቃ እንታይ ትኸውን ዘላ ሎም ኩሉ ነገር ከቢድኒ። ባእ፣ እንታይ ክንገብራ እንዲ እሞ ጠፊእና በጃኺ ኢለኪ። ክዛረባ እንድየ ጸኒሐ ኣነስ። ግን ደሓን ሜላ ሓፍተይ፣ ንስኺ ኩሉ ነገር ሸለል በልዮ። ኩሉ ነገር ኣይትሓዝላ ኢኺ። ከመይ ገይረ ክሕዘላ? ዓዲ እንድያ ንዓይሲ። እወ ሜሌ፣ ንስኺ ትልብሚ። ሕጂ በጃኺ ኣይትንብዒ። ንዕናይ ሓሪቕ ክሕዘላ እዛ ሽኮር እያ። ሰይቶባይ ኣሕዋትና ቁቲ፣ ሰይቶባይ ጽልኢትኹም። ኣቲ ስጋ ሕጂ ዲኺ ምሳሕ ከይሰራሕኪ ውዒልኪ? እዚ ቆልዓ ደኣ ደቂሱ ኣሎ። ዋይ፣ ኣቲ ማማ፣ ንኣሌክ ሓወይ ጥራይ ቆልዓ ትብልዮ ከይትህልዊ። ዘረባ እሞ ጽንሓልኪ፣ ንእሽተይ ምግቢ ዶ ለኺፉ? እዎ፣ ደስ ኣይበለንን ኣይበልዕን እየ ዶ ገለ ኢሉ ኣቢኒ። እዋይ ክትጭክኒ። ኣቢኒ ኢልክስ ከየብላዕክዮ? ኣገዲድኪ ዘይተብልዕዮ። ዝሓመመ ሰብ ዶ ደኣ ደስ ኢልኒ ኢሉ በልዕ እዩ? ዋይ፣ ወይ ኣነ ወደይ። ኣሌክ፣ ኣሌክ ወደይ። ማማ መጺኺ ዲኺ? እዋይ ኣነ፣ ደሓን ኣለኻ ኢለ እምበር ዘይምኸድኩ ነይረ። ኣቲ ማማ ደሓን እኮ። ደይናይቲ ከይደቀስኩ ዶ ሓደርኩ እምበር ሕጂ እኮ ሕሽኒ። እዚ ሕሸካ ደኣ ምግቢ ዘይትበልዕ። ከይበላዕካ ምሽ ጸኒሕካ ኣለኻ? ጸኒሐ ክበልዕ። ከይበላዕካ ውዒልካስ ሕጂ ኸኣ ጽንሕ ኢለ? ጽንሕ ኢለ ዝበሃል የለን። ሕጂ ክትበልዕ። ማማ ደስ ኣይበለንን ደሎ ደሓን። ቁሩብ ጽቡቕ ኣይስምዓንን ደሎ። ሳምሪ ጓለይ፣ ቡን ግበርልና፣ ገለ ብርህ ተብሎ። ኣሌክ ሓወይ ሕሽካ ዶ? ኣንቲ ማማ እያ ተካብድ ደላ እምበር ደሓን እየ ደላ፣ እንታይ ዶ ኮይነ? ኣይ፣ ናይ ማማስ ግደፋ ጥራይ። ንሕና ክንሓምም ከለና ንስኻን። ሳምሪ ጓለይ፣ ንስኺ እኮ ተጻዋሪት ኢኺ። ኣሌክ ወደይ ግን ከምዛ እዋ። ትርእየ። እወ። ማማ፣ ድኻም እኮ እዩ፣ እዋ። ኣይ፣ ህውከት ቀራቒርኩምኒ እኳ፣ ጉድ ረኺበ። ደሓን፣ ሕጂ ቡን ክገብር እየ፣ ቁርሲ ቡን ጌርኪ ጥራይ ከሓሕስና። ጥራሕ ግደፉለይ እምበር ዝኣዘዝኩም። ዋ፣ ምግዳፍ ደኣ ክንደየናይ፣ ካብታ ዝነበረትልኪ ክነጋደል ጥራይ። እዋ፣ ተጋዲድክያ ደኣ እሞ፣ እዋ፣ ትገርፍያ እዋ። እዋ፣ ትገርፍያ እዋ። ስቕ ኢልካ ዲኻ? ክሳዕ ሕጂ ሕጊግ ትብል ኣለኺ። ይገርመካ እዩ። ደይ ንዓኻ እዩ ዝኹሉ ቀራሪቡ። ጽብብ ዝበለን ረባሺ ጨና ዘይገድፍን ገዛ ምስ ዘለወኩም፣ ብጨና ሽጉርቲ፣ በርበረ፣ ካልእ ቀመማትን ምስ እትሽገሩ፣ ወይ እውን ሽታ ዘይፈሊ ዓይኒ ምድርን ጫማን ምስ ዘለወኩም፣ ኦራግ ሌክጀሪ ሰንት ፍቱን መፍትሒ እዩ። ኦራግ ሌክጀሪ ሰንት ካብ ዲዛይነር ፐርፊዩም ኢንስፓየር ዝተሰርሐን ኣሲዲክ ባእታ ዘይሓወሰን ኦይል ቤዝ ጨና ኮይኑ፣ ሓንሳብ ምስ ተጠቐምካሉ ን48 ሰዓታት ከይሃፈፈ ክጸንሕ ዝኽእልን ዝኾነ ይኹን ኣለርጂክ ዘይብሉን ብምዃኑ እውን ክትጥቀመሉ ኣዝዩ ተመራጺ እዩ። ብዓቐን 500 ሚልን ሽዱሽተ ዓይነት ሰንትን ዝተሰርሐ ኦራግ ኣብ ትጥቀመሉ ሰዓት ዝኾነ ይኹን ምልክት ዘይገድፍ፣ ንሕማም ኣዝማ፣ ኣለርጂክ፣ ንህጻናትን ካልእን ኣብ ግምት ኣእትዩ ዝተዳለወ ብምዃኑ፣ ኣብ ገዛ፣ ኣብ ኦፊስ፣ ኣብ መኪና፣ ኣብ ጫማ፣ ዓይኒ ምድሪ፣ ክዳንን ካልእን ኣብ ንጥቀመሉ ሰዓት ብጥዑም ሽትኡ ሰላም ክህበና ይኽእል። ከመይ ውዒልክን እዘን ደቀይ? ደሓን ዶ ውዒልክን? ከመይ ኢልካ ባባ? እዋ። ሜላት ጓለይ፣ እንታይ ደኣ ደሓን ዲኺ ደኣ ሎሚ ስራሕ ከይወፈርኪ ውዒልኪ? ደሓን እየ። እታ መርፍእ ምስ ዝወጋእክዋስ ንእሽተይ ከቢድኒ። እዋ፣ ኣብ ሰዓቱ ደይኮንክን ወሲድክዮ? ኣብ ሰዓቱ እምበር። እሞ እንታይ ደኣ ኮይኑ? እንዴ። ደሓን ባባ ግደፋ። ንሳ ተዕርፍ ሕማቕ እያ ዘላ። ወይ ጓለይ። ባባይ፣ ናይዚ ኩሉ ግዜ ዝገበርኩኻ ሎሚ ክሕሰካ ደሊ ኣለኹ። ሶያ ኣትሕሪና ጓለይ። ኣነ ኣብ ንቡር ህይወትኪ እንተተመሊስኪ ንዓይ ዓብዪ ካሕሳ እዩ በቃ። ካብ ሎሚ ኣጆኻ ከሐጉሰካ እየ። ካብ ሎሚ ንደሓር ከኣ ባዕለይ መርፍእኻ ተኸታቲለ ክወግኣካ እየ። ሕራይ፣ ሕራይ እዛ ጓለይ። ኣዴኺ ደኣ ናበይ ከይዳ? ማማ እዘን ጎረቤትና ካብ ዝቕበራ ኣይተመለሰትን እንድያ። ሕጂ ክርእየን ኢላ ከይዳ። ጽቡቕ ገይራ። እሞ ንዕናይ በሊ ምሳሕና ሃብና። ሄሎ ፍቕረይ። ሄሎ ፍቕረይ፣ ከመይ ውዒልካ? እንታይ ደኣ ዘይኣመንክ ሎማዓንቲ ብሲወይ? ኣቲ ሳርተይ ክትሽገር ማዕረ ክንዲ ትሰትዪ። ዘይሰተኹ፧ ሰተኹ ድዩ መሲልኪ? ኣይሰተኹን። እንታይ ዝብል ከይሰምዑ ገዛና። ሜሉ ሓፍተይ፣ ስቕ ኢላ እዛ ማማ ረቢሻትኪ ምሽ? ኣይትገደስላ ኢኺ። ስቕ ኢላ እያ እዚኣ። ደሓን ኣይሓረቐትንን። ሒዘላኒ ኸኣ ንዓይ ስደይ እንድያ። ማዘርኪ ተትኸውን እሞ ከምኡ ምገበረትክን ነይራ። እዚ ዘረባ እዚ እኮ ኣብ ጀምዓና እዩ በጺሑ። ከመይ ዘይሓፊረ ምሰይ መሲልኪ? ዋ፣ ናብ ጀምዓኹም ናታ ክገብር ከይዱ። ኣይ፣ ዘይባዕለይ ሓኪዮም እየ ዝኸውን። እቲ ጓሓፍ ከኣ፣ ነቲ ጓሓፍ ከኣ እሞ ክቐትሎ እንድየ ትውጋሕ ጥራሕ። መን እዩ? ላዲኡ። ሳራ፣ ናብዚ፣ ናብዚ፣ ናብዚ። ኣትርክቲ፣ ኣትርክቲ፣ ውይ፣ እንታይ ገይረኪ ጓለይ? ሰንሰለት፣ እውይ፣ ኣቲ ሰንሰለት ወለዲ ተባላሽዩ። ውይ፣ ሜሉ ጓለይ፣ ኣቦኺ ከይሰምዓና፣ ኣበይ ከይዳ ኢሉ ከይስእነኒ፣ ኣነ ክኸይድ እየ። ንስኺ ግን ጠቓሊልክዮ ምሕደር ንጎ ተሲእኺ፣ ሕጽብጽብ ኣቢልኪ ስጥሕዮ። ንመን እሞ ክትብያ? ብጀካኺ መን ኣለዋ ድዩ? ሓንቲ ሓፍትኺ እያ እሳ። ከይዲ፣ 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 ከይዲ። ኢለኪ እንድየ ኣደ ዘይትኾንኒ፣ ኣብ ምንታይኪ ውዒለ ሕሰመይ ተኣልሚ። ሜሉ። ኣቲ ሳሪ፣ ዘይኣኽለኪ እዚ ህይወት፣ ነዛ ነብስኺ ዘይትሓልይላ ኢኺ። እወ፣ ሓቅኺ ኣለኺ። ካብ ሕጂስ ዋላ ኣነ ጸሊኤ ኣለኹ፣ ከማን ጎድፈ እየ። ኩሉ ግዜ እንዲኹም ከምኣ ትብሊ፣ ንምሸት ከኣ ናብኣ ትምለሲ። ካብ ሎሚ ደሓን ጎድፈ እየ ሜሉ ሓፍተይ። ሳራ ሓፍተይ በጃኺ። ካባኺ ዝሓይሽን ዘይሓይሽን ሰብ ክወራዘየልኪ፣ ጥራሕ ካብዚ ህይወት ውጽእ እምበር ኣነ ድላይኪ ክገብረልኪ እየ። በጃኺ። ማማ ኸኣ ማራ ትብድለኪ ኣላ ምሽ? ደሓን፣ ናይ ማማ ግደፍዮ። ጥራሕ ንስኺ ህይወትኪ ቀይሪ። ምሳይ እንዶ ዋላ ስራሕ ዋዕሊ። በቃ ጠዋሊ፣ ካብ ጽባሕ ምሳኺ ክኸይድ እየ። ሶሪ ኸኣ እዚ ኩሉ ተምላሰይ ሓጺብክዮ። ደሓን ጸገም የብሉን። ጉበይ እንዳ ሓፍተይ እንዲኺ። እሞ ወዲኺ ድዩ? ቁርሲ ክገብር? ቁርሲ ዓንተወይ ገይረ እየ። ኪዲ እሞ ንስኺ ተሓጻጸቢ፣ ኣነ ማይ ነዚኣ ከለቓልቓ ሽዑ ብሓንሳብ ንቖርስ። ኣቲ፣ ነይ። ስዲ ነውራም። እንታይ ከም ሰፍኢ ግልብጥ ግልብጥ ትብሊ ኣለኺ? ዋይ፣ እንታይ ገይረኪ? ዋ፣ እንታይ ገይርካ ክትብለኒ? ሰሚዕኪ ኣለኺ? ከምዛ ተረዳዳእናላ ተዘይጌርና ወይ ንዓይ ምረጺ ወይ ንዓኣ ምረጺ። ነገር ከይተምጽኢ። ዋ፣ ኣቲ ማማ እሞ ደንጊጻትኒ እንድያ፣ ረኣይ እሞ ዝኹሉ ተምላሰይ ሓጺባቶ። ኣቲ ተምላስ ገዲፋ ዋላ ውጻእ ክትሕጸብ። ዋ። ኪዲ፣ ኪዲ፣ ኪዲ። መን? ሄሎ፣ ከመይ ውዒልክን? እንዶ ውዒልኪ? ኣለኺ? እንዲኻ መልክ ኣለኺ? እስከ ደሓን ደለኺ? ተመስገን፣ ጽቡቕ። መልክ ዝኣተወ። ደሓን ደለኺ? ደሓን፣ ጽቡቕ ኣለኹ፣ መስገን። ከመይ ኣለኺ? ጽቡቕ። እሞ ቡን ሻሂ ገብር? ውይ፣ ኖ፣ ኖ፣ ታወይ ከለኹ ኮፈል ይደሊ። ኖ፣ ኖ፣ ዋላ ሻሂ? ክዛረብ ደሊ እየ ኮፈል። ኣይ። እወ። ሕራይ በሊ። ሓዳስ ሓፍተይ። ዋላ ግን ኣነ ኣይፈለጥኩኽን ዘለኹ። እወ፣ ሓቅኺ ትፈልጥንን ኢኺ። ሓዳስ ሓፍተይ፣ ከም ድፍረት ደኣ ኣይትቑጸርለይ እምበር፣ መጺኣ ነይራ ኢልኪ ንዝኾነ ሰብ ከይትዛረቢ። ዋ። ከም ኣዴታት መጠን እሂን ምሂን ክንበሃል ኢለ እየ መጺአኪ። ብዛዕባ እንታይ ድዩ? ኣነ ኣይዛረብን እየ። ኣደ ኣሌኪ፣ በዚ መርዓ ሕጉስቲ የለኽን። ኣዕቢኽያ እንዲኺ፣ ጻማኺ ደይኮነን ትምርዓው ናታ። ደሓር ከኣ ደቂ ሰብኣይና ማለት ውላድና ማለት ደይኮኑ። ደሓር ከኣ ሰይተቦ ብባህሪኣ ምርርቲ እንድያ። ኣየናይ ምምራርከ? ናተይ እሞ ንበይኑ እዩ። ኣነ ክትፈልጢ፣ እዛ ቆልዓ እዚኣ ከም ሰይተቦኣ ደይኮንኩ፣ ነታ ጓለይ ገዲፈ ንዓኣ ዝለዓለ ነገር እየ ዝገብር። ግን ሰይተቦ ምዃንካ ኣይተርፍን እዩ። እወ፣ ክኣቱ ክወጽእ ምርርቲ እያ ነብሰይ። ሓዳስ ሓፍተይ፣ ከምኡ ኣይኮነን። ሰይተቦ፣ ኣነ እውን ሰይተቦ እየ። ኣሌክ ወደይ፣ ወዲ ሰብኣየይ ሰይተቦ እየ ኣነ ኸኣ። እወ። እንተኾነ ግን ዝኾነ ሰብ ኣብቲ ገዛውቲ ሰይተቦኡ ምዃነይ ዝፈልጥ የለን። ምኽንያቱ ልዕሊ ጓለይ እምበር ትሕቲ ጓለይ ርእየ ኣይፈልጥን እየ። ኣነ እውን እኮ ነዛ ቆልዓ እዚኣ ልዕሊ ጓለይ እምበር ትሕቲ ጓለይ ርእየ ኣይፈልጥን እየ። ግን ኣሌክሲ ሰይተቦኡ እዩ ክስኻ? እወ፣ ሰይተቦኡ እየ። ሓዳስ ሓፍተይ፣ በጃኺ እዞም ውጹዓት ቆልዑ ንሓግዞም። በጃኺ። ዋ። በጃኺ፣ ኣዴታቶም ስኢኖም፣ ንሕና ኢና ኣዴታቶም። ፈነውኒ እሞ ኢደይ። ኢደይ ደት ሕዛእተይ ኣለኪ እሞ። በጃኺ ክብለኪ። ዋ፣ ስምዒ እስከ። ድቓላ ምስ ድቓላ ተመርዒስ እንታይ ኢኻ ክወልድ? እንታይ ኢኻ ምጽእ? ምዃን ካብ ድቓላ ደኣ እንታይ ክጽበ? እንታይ ክጽበ? ድቓላ ኣይትበልዮ። መልሓስካ ኣደብ ግበርሉ። ትዛረብዮ ዘለኺ ዘረባ ፍለጥዮ። ባዕልኺ ዶ ኣይኮንክን ድቓላ እዩ ዝቆልዓ ትብልኒ ዝጸናሕኪ? ኣይበልኩኽን፣ ድቓላ ኣይበልኩን ኣነ። ድቓላ ማለት እንታይ ማለት ድዩ? ሰይተቦ እየ ኢልክኒ። ስለዚ ድቓላ እዩ። ወደይ ድቓላ ኣይኮነን። ወዲ ሰብኣየይ እዩ፣ ውላደይ እዩ ኸኣ ንዓይ። ዋ፣ ክንደይ ከ ትደፍሪ ኢኺ? እቲ ዓሻ ሰበይትሲ ወዲ ሓሙታ ውላዳ ነይመስላ ደኣ ኮይኑ እምበር ውላድኪ እዩ። ደሓን ደሓን፣ ሕጂ ዘረባ ክማእክለኒ ማዕዳ ክኣኽለኒ፣ እ? ጸዊዐንሲ እንታይ በላኺ ትብል ልኡል መሓዛይ። ከምዚ ምስ ረኸበት እኮ እያ። ሕጂ ግን ደሓን እዩ ዝሓፍተይ መዓረይ፣ ንዕመ ውጽለይ። ስድነትክን ድኽነትክን ሒዝኪ ውጽለይ። ስድዲ ኸኣ ጓለይ እዚኣ። ኪዲ፣ ኪዲ፣ ተካል ክስታይ፣ ውጽለይ በጃኺ። ኣይትሕመኒ። ናይ ኣእምሮ ድኽነት ዘለኪ ንስኺ ኢኺ፣ ኣነ ድኻ ኣይኮንኩን። ደሓን፣ ደሓን ውጽለይ። ምመለስኩልኪ ነይረ፣ ግን ክምልሰልኪ ይደሊ። ኣንቲ ሰብ መሲልኒ ኣነ ከረድኣኪ ኢለ መጺአ። ግን ንስኺ ትርድእ ሰበይቲ ኣይኮንክን። ኣንቲ ኺድለይ ውጽለይ፣ ንስኽን እቲ ኣንቲ ኺዲ። ድቓላ ወድኽን ሒዝክለይ ገዛኺ ተሰተሪ። በጃኺ። እወ፣ ናብዚኣ ገጽኪ ቅልቅል ከይትብሊ ሕጂ። በስመ ኣብ። ነውራ። ዋ፣ ኣበይ ደላ ደፋ ዋላ ኣብ ገዛ ይመጻሲ ቅዱስ ዘረባ። ደቃላ ኣይኮነን ከኣ ትብለኒ ሰይተቦ እየ እንዳበለ። እንታይ ደኣ ክተውጻሉ እያ ደልያ እንዳ ሰይተቦ ደኣ? እሞ እንታይ ገለ ክብለኪ ናይዛ ጸሓይካ? እ? ኦኬ። Thank you. ስምዕኖ። ማማ ሓዳስ ቁሩብ ኣይተጣዕሰትን? ኦይ፣ ስቕ ኢልካ እዩ። ኣነ ገሪሙ ዘሎ ግን ናይ ባባ እዩ። ምስኪናይ እሱ ኸኣ ተቐርቂሩ ኸውን። ምስ ነገርኩ ኣቅልል ኢላ ማማ። ሓቃ እንድያ። ኣነ ኸማን ክዝክሮ ከለኹ ድንጽው እዩ ዝብለኒ በቃ። እዋ። ሳራ ኸ እንታይ ትብል? ሳራ ደኣ እሞ ምስኪነይቲ እንታይ ክትብል እያ? ማማ ትብድለክ ኣላ እናበለት ሕማቕ እዩ ዝስምዓ። መስተ ኸ? ናይ ሳራ ሓፍተይ ግርም እዩ ዝብለካ። ሎማዓንቲ ገዲፈ ክትብለካ ትጸንሕ፣ ንምሸቱ ናብኣ ትምለስ። ትማሊ ሕጅስ ሙሉእ መዓልቲ ክምዕዳ ውዒለስ ንምሸት ጢኖ ተሰሪሓ መጺኣትኒ በቃ። ሳራ። ናተን መግደፎ። ሎማዓንቲ ማዕረ ክንደይ ናፊቐካ ውዒለ ትፈልጥ ዲኻ? ወላ ኣነ። ኣጆኺ ደሓን ፍቕሪ። ቀሪብና ኢና ሕጅስ። ናትና ንብሎ ገዛ ክንካረ ኢና። ውይ፣ በጃኻ ቃለይ ከየቀላጥፋ። ኣነ በቃ ሰላም ዘለዎ ህይወት ክነብር ማራ ሃሪፈ ኣለኹ። ሰኒ ጆሪ፣ ካብቲ ዝሓለፈ እኮ ኣይነውሕን። ሳራ ጓለይ ደኣ ሎሚ ከይወፈርኪ ምሲኺ? እዋ፣ ኣታ ባባ፣ ገዛ ተምሰና ዘረባ፣ ደገ ተምሰና ዘረባ። ኩሉ ግዜ እምበር ሓደ ኮይንካ? እንታይ ድመሲልኪ ሳራ ሓፍተይ? ሓደ ሰብ ሕማቕ ይኹን ጽቡቕ ዝዘልመዶ እንድሕር ኣቋሪጽዎ፣ ወላ ንጽቡቕ ይኹን እንታይ ደኣ ኮይንካ ኢልካ ትሓቶ። ስምዒ እስከ፣ መኣዲ እኮ እዩ። ስቕ ኢልክን ዘይትበልዓ? ንሱ ዶ ዘረባ ኣለኒ ገለ ኢልካ ካብ ቆጸራ ኣይትረፍክኒ። እንታይ ኮንክ ንገርኒ። ዋ፣ እንታይ እዩ ተረኺቡ ድዩ? ብዛዕባ ሜላት ጓለይ። ብዛዕባይ ደኣ እንታይ? ፍሉጥ፣ እቲ መርዓት ተቐቢልክዮ? ኦይ፣ ምኽንያት ዘይመቐበል እየ እምበር ክነግረኩም። ከመይ ማለት? ኣሌክ ሓደ ሓሳዊ መዳናገሪ ምዃኑ ክነግረኩም ኢለ። ማማ፣ ብኻልእ ከኣ ምኽኒ፣ ኣሌክ ከምኡ ዓይነት ሰብ ኣይኮነን። ከምዚ ጌርኪ ስለ ዘይትኣምንኒ፣ ኣነ ኸኣ ኣጽቅጥ እብል ነይረ። ሕጂ ግን ሰይተቦኣ ኮይና፣ ሰይተቦኣ ኮይና በዚሕኒ፣ መሪርኒ። ተኽብትኽ እንዶ ዘረባ ንገርና። እንታይ ኮለል ክትፈትዎ መዓት? እንታይ ኮንክ ንገርና። ኤልሳ ንኣሌክ ኣዲኡ ኣይኮነትን። እንታይ ደኣ? ሰይተቦኡ እያ። ነዚ እኳ ደሓበእልክሲ፣ ደሓር ምስ ተመርዓኺስ ካልእ ጉድ ክትረኽቢ ኢኺ። ማማ፣ እዚ ክኸውን ኣይክእልን እዩ። ፈጺሙ ክኸውን ኣይክእልን እዩ። ተጋግየን እናጋግየናኺ ዘለዋ ንዓኺ። ደሓን ሚሉ ጓለይ፣ ርግእ በል እሞ ቀስ ኢልካ ሕሰበሉ። ኦይ፣ ደሓር ከኣ ሜላ ሓፍተይ ኖርማል ነገር እዩ እኮ። ከመይ ድዩ እንድሕር ተኻናኺና ኣዕብያቶስ ከመይ ገይሩ ሰይትቦይ ክብላ ክደፍር? ኬፍ ዘይብሉ። ደሓር ከኣ ኣይትጋገይ እባ። ክንደይ ሰይትቦ ኣለዋ ልዕሊ ኣዴታት ዝሕረያ፣ ክንደይ። ወ፣ ሕጂ ኣነ ንሓፍትኺ ልዕሊኺ እምበር ትሕቴኺ ኣይገብረላን እየ። እ? ሰይተቦ ምዃን ግን ኣይተርፍን እዩ። በቃ ምርርቲ እያ ሰይተቦ። ከመይ ገይሩ እሞ? እዚ ኩሉ ፕሮሚስ ዝኣተወለይ ከ? ከመይ ኢሉ ኣሌክ ንዓይ ይሕስወኒ? ሕጂ ከይተመርዓና ከም ዝበለንስ ምስ ተመርዓና ከ እንታይ ክብለኒ ማለት እዩ? ድሕሪ መርዓኺ ደኣ እልቢ፣ እልፊ፣ እልፊ፣ እልፊ ኣኪቡ ክጸንሓኪ እዩ። ኣቲ ማማ በጃኺ ትም በሊ። ኣቲ እንታይ ደኣ ትማሊ ትማሊሲ ይሓልየልክየ ዶ ገለ ዶ እዚ ኩሉ ትብሊ ነርክሲ እንታይ ደኣ ኮንኪ? ኣንተ እንታይ ኢኻ ኮንካ? ተሓለኻ ወዮ ተዘይሓለኻ ወዮ። ኣቲ ሰብ ትሓልላ እንተትኾኒ ንዕዚ ኣላይ ስኢናላ ኣብቲ ሆስፒታል ተደርብያ። ኣብ ሕክምና ኣለይቲ ሕሙማት የለውን ድዮም? እ? ኣነ እኮ ነጊረካ እየ። ሕክምና ኣይፈቱን እየ። ብርሃነ ግደፈኒ። ኣዲኣ ስለ ዘየላ ጓልኪ ስለ ዘይኮነት እምበር። ኣታ ዋላ ሳራ እንተትኸውን ከምዛ ነዛ ቆልዓ እዚኣ ገይረያ ዘለኹ ምገበርኳ ነይረ። ኣይፈቱን እየ፣ ኣይፈቱን እየ ሕክምና። ኣዲኣ እንተትህሉ ከምኡ ምኾነ ነይሩ። ንስኺ ሓሊኽላ ዘይኮንኪ ኮነ ኢልኪ ኢኺ ነጊርክያ። ዋ። ወ? ክንዲ ዘኾለስኩስ ኢደይ ተነኸስኩ ድዩ ተባሂሉ? እሞ እንዳፈለጥኩ ስቕ ኢለ ከስቅጥ ነይርኒ። ኣበይ እሞ በየናይ ልብኺ እምበር ንዓይ ነጊርክኒ እንተትኾነ ኣነ ምስ ጥዕናኣ ኣገናዚበ ከመይ ገይረ ይነግራ ንዓይ ይምልከት ነይሩ። ኣኺልካ ብጀካይ ፈላጥ የለን ክትብል፣ ሕጂ ግን ኩሉ መጽንሓልና። እቲ ድራር ቀሪበላ ኣለኹ፣ ሒዝካላ ኺድ። በየናይ መንገዲ እያ ክትበልዖ? መግቢ ዘይኮነ ደድልያ ዘሎ ሕጂ ኣላይ ሰብ እያ ትደሊ ዘላ። ኣበላ ሳራ? እንድዒ፣ ሳራ ኣበይ ከም ትኸይድ ኣነ ፈልጥ እየ። ጸላል እንዲኽን? ከይተጸለልካ ከለኻ ግዳ ዓዲ ዝጌርካ ዘይትኸይድ? እማ። ኣሊከይ። ከመይ ኢልኪ? ከመይ ኢልካ ዝወደይ? ትለዓል ኣላ። ስኢለ ክነጋግፎ ጸኒሐ። ኣሊክ ወደይ። ሜሉ ክደሓን ድያ? ዳረሳዕኹ እምበር ኩሉ ግዜ እንታይ ሰላም ትብለኪ እኮ። ሰላምታ ትጥዓም። ጽቡቕ። እሺ፣ ከማን ደሃይ ከይገበርኩላ። ከይደወልኩላ ውዒለ። ንሕና ርእይ ትቕበል ኣለላ? ስራሕ እያ ትህሉ። ስራሕ ደኣ ትወፀሉ ግዜ እንድዩ። እሞ ረኣየታ እንትኸውን፣ ምስ ረኣየታ ክትድውለልካ እያ። ሸገርገር ኣይትበል ዝወደይ። እንታይ ደኣ ኮይነ ኸ ውሽጠይ ርብሽ ርብሽ ይብል ኣለኹ። ርብሽ ርብሽ ኣይትበል ደሓነ። ሪኣ ክትድውለልካ እንድያ። ኣንታ እታ ሓዳስ ዝብልዋ ደኣ ከመይ ዝበለት ነብሪ እያ? እዋ፣ ነብሪ ደኣ ደሓን እንድዩ። ኣንጭዋ እምበር። ስጋ ካበእ ኣንጭዋ ትበሉኻ ኸ? ኣበይ ደኣ ክትፈልጥያ ኢኻ ከምዚ ኢልኪ ተማርሪ? ኣንታ ኣብ ዕላል ናይዚ ገዛውቲ እዩ። እዋ፣ ኣብዚ ገዛውቲ ደኣ ካበይ ናበይ? ንሕና ክርያ። ንሳተን ቲራቮሎ። ወይ፣ ኣታ ኣሌክ ወደይ ከይትኹርየኒ ፈሪሐ እየ እምበር ከይደ ተዛሪበያ ነይረ። መን? ንሓዳስ? እወ፣ ንሓዳስ ተዛሪበያ። እንታይ ኢልክያ? ኣነ ደኣ ኩልና ሰይተቦ እንዲና፣ ደቂ ሰብኡትና ከኣ ውላድና ማለት እንድዮም ኢለያ። ግና ክትርድኣኒ ኣይከኣለትን። ማማ ኸኣ ካብ ማህፀንኪ ስለ ዘየውጻእክንስ ተጓኒኒ ኣለኺ። ኣሌከይ፣ ከምኡ ኣይኮነን። ማዕረ እታ ካብ ማህፀነይ ዝወፀት ኣጓንየካ ዶ ፈልጥ እየ? ኣሌክ ወደይ፣ ከምኡ ኣይትበል። ከምኡ ማለተይ ኣይኮነን፣ ምእንቲ ክትርድኣኒ ኢለ ዝገበርክዎ እየ። ግን እንዳ ትርዳእ ሰበይቲ ኣይኮነትን፣ ኣይተረድኣትን። ሜላተይ ደኣ ዘኪረላ ዘይፈልጥ። ምኽንያቱ ከም ኣደይ ስለ ዝርእየኪ፣ ኣደይ ወላዲተይ ስለ ዝኾንኪ። ወደይ እወ፣ ወደይ መዓረይ። ኣነ ወደይ። በቃ ክትነግራ እያ እዛ ርግምቲ። ከይትፈላልየኩም ሕጂ ኺዳ። ሕጂ ኺዳ። ብምርጫይ ድየ ጓል ሰብኣይ ኮይነ፣ እንተኾንኩ ኸ ባና ክዶ። ኣሌክ ወደይ እንዲ ደኣ። ሄሎ። ሄሎ ኣሌክ። እንታይ ኮይና? ወይ ኣነ ጓለይ። ኣበይ ኣለኻ? ሓሊበት? ኦሮታ? ሕራይ ደሓን። ሕራይ ኣብ ጥቓኻ ኣለኹ፣ ሕጂ ክመጸካ እየ። ምብጻሕ ኢለ እንድየ ወጺአ ጸኒሐ። እወ። መጻእኩ። መጻእኩ ኣሌክ ወደይ ደሓን። ኣይትሸገር መጻእኩ። መጻእኩ ዝያዳ ወደይ። ኣንታ ኣሌክስ፣ ደሓን ድያ ደኣ? እንታይ ደኣ ማዕረ ክንድዚ? ወይ ጓለይ፣ ኣንቲ ሜሊ ጓለይ፣ ወይ ኣነ ጓለይ። ማማ ኢለኪ እንድየ ኣደ ዘይትኾንኒ፣ ኣብ ምንታይኪ ውዒለ ሕሰመይ ተኣልሚ። ሃሎ፣ ሃሎ። እወ፣ ኣይተበራበረትን። እንታይ እሞ ክንብል ኢና? ኣምላኽ ባዕሉ ኣቕልሎ እምበር። እምበርከ ማዕረ ሃለዋታ ተጥፍኣሉ እንታይ ኮይና? ክንደይ መዓልቲ ገይራ ኣላ? ሎሚ ሃለዋታ ትፈልጥ ትኸውን እያ። እዋይ ሜላት ጓለይ፣ ቁሩብ ከ እንታይ ትጠንቂ ይበሃል? ኣብ ደና ከም ዝተፈወሰት እዩ ዝነግረና ዘሎ ኢሉና እቲ ዶክተር። ዋት? ተፈዊሳ? ተፈዊሳ ኢልካ ኣሎ ዶ? ግርም እዩ ዝብለኪ። ሓሪቓ ምስ ወደቐት ትምጸናያስ በቃ ከምኣ ኢሎም። ኣነ እየ ጨኪነላ። ደሓን፣ ከይወዓልኩ ከይሓደርኩ ክመጽእ ክፍትን እየ። ብሰላም ጥራሕ ትጽንሓኒ በል። ደሓን ኣይትሻቐሊ ጥራይ ንስኺ። ምስ ተበራበረት ከኣ ንደውለልኪ። ኣሌከይ፣ ንዓ ኺድ ናብ ስራሕካ። ንሕና ከይና ንሕና ማማ። እዋ። መጺአ እንዲ ሕጂ ዳ ባዕለይ ኣለይ መለይ ክብላ እየ ንዓ ብሩ። ንዓ ኺድ። ማማይ ከይድኒ እንድየ ድብለኪ ዘለኹ ስቕ እንዶ በሊ። ተኣልየኒ፣ ዝኣልያ የብላን ንዒ ኢልካ ዲኹምካ ጸዊዕካኒ? ክኣልየልካ እባ፣ ኣነ ክኣልየ እየ ደሓን። ቀሲንካ ስራሕካ ግበር። ደሓር ከኣ ነታ ሰበይቲ ተዘይትነግርያ ነይርኪ እኮ ኣብዚ ኩሉ ምበጽሐትን ነይራ። ወይ እንታይ ትብል ብሰንከይ እያ እዚ ኩሉ? ኣነ ደኣ ኣደ ክትኮና ኢለ እንዳኣለይ እንታይ ኢለ ክወድእ? መኣስ ብኽፍኣት ሓሲበዮ። ሕማቕ ከም ዘይሓሰብኪ ደኣ እፈልጥ። ግን ሕጂ ንሜላት እያ ኣነ ተሰኪፈያ። ምኽንያቱ ዝኾነ ዝሓብኣላ ሰብ ኣይትፈቱን እያ። ደሓን፣ ደሓን፣ ጥራሕ ትሕወየልና እምበር ቀስ ኢልካ ተረዳእ። ከምዚ ኢለ እየ፣ ብኽፍኣት ኣይኮነትን ማማ ትብላ። ክትርድኣካ እያ ዝወደይ ብሩኽ፣ ደሓን ኣይትጨነቕ። ኣይትጨነቕ ማዓረይ። ኣይ ጓለይ። ኣለከይ። ወይ፣ ተበራቢራ። ሜላት? ተበራቢራ። ሜላተይ። ወይ ተመስገን። ተመስገን ኣታ ፈጣሪ ኩላ። ወይ። ሜላተይ። ብርሃነ፣ ዶክተር፣ ዶክተር፣ ተበራቢራ፣ ተበራቢራ። ተበራቢራ ሜሉ። እወይ ጓለይ። ተመስገን። እወይ ተመስገን ኣምላኽ። ተመስገን ኣምላኽ። ሊሊ፣ ኣይትሓዝለይ፣ ኣነ ክሓብኣልኪ ኢለ ኣይኮንኩን። ማማ ከም ወላዲት ኮይና ስለ ዘዕበየትኒ፣ ኣደይ ስለ ዝኾነት እየ ኣነ ኣደይ እያ ኢለኪ። ኣይኖ ኣሌከይ፣ ኩሉ ክዘራረቦ ዝጸናሕኩም ሰሚዐ እየ። ማማ ኤልሳ ኸኣ ንዓኻ ጥራሕ ደይኮነት፣ ብኹላ ንዓይ ኣደ ኮይናትኒ። ካብ ልበይ ከቐንየልካ እውን ዓይነት ኣደ ምህላውካ። ደሓን ዶ ኮይና? ደሓን እያ። ወይ ሜሉ ጓለይ። ደሓን ዲኺ? ደሓን እየ ማማ። ሕጂ ተሓይሽ ተገጽክሲ። ጽቡቕ ኣለኺ። ሜላተይ፣ ሓደራኺ ነቦኺ ከይትነግርዮ። ከይትነግርዮ። ከመይ ገይረ ኣምክሮት ማማ? እታ ሽኮር ተደይበቶኸ? ሓቅኺ ዘጓለይ፣ እምበር ከምታ ክትከሓስ ኢልኪ። ደሓን ዘጓለይ ብርኽቲ። ገዛና ክትከይድ ነጊረያ ኣለኹ። ጽቡቕ ጌርካ ምሳና ክትከዲ ኢኺ ንገዛ። ኣጆኺ ዘጓለይ፣ ካብ ሕጂ ንኔው ምስ ኣየኹ ወደይ ኣዴኺ ኢለ ባዕለይ፣ ባዕለይ ኣደ ኮነኪ። ኣጆኺ ዘጓለይ ብርኽቲ፣ ኣይትጃጁ። ሜላት ጓለይ፣ ሕጂ ወዳዲእና ኣለና። ጠራኒፍኩም ውጹ ኢሎምና ኣለዉ እሞ ገዛና ክንከይድ። እይ ሜላት ጓለይ። ባባየ፣ ንገዛ ምሳኻ ኣይከይድን እየ። ምስ ማማ ኤልሳን ምስ ዓሌትን ክኸይድ። በጃኻ። እቲ ንብረትና እኳ ለይጠራንፍና፣ ደሓር ንዓኣቶም ከኣ ጾር ከይትኾንዮም። ደሓን፣ ነጊረያ እየ ንማማ ኤልሳ ሕራይ ኢላትኒ እያ። በጃኻ ባባ፣ ብኻልእ ኣይትረዳዮ። እንታይ ከ ክትገብሪ? እሾኽ እንድያ ኮይናትኪ። ደሓን ኣቶ ባባ፣ ብዓብዩ ከማን ንስኻ ዘለኻዮ ብኣይ ኣይትሻቐል። እሞ መድሃኒተይ ወሲደ ካብ ገዛ ዘድልየኪ ንብረት ከምጸልኪ። ሕራይ። ኣነ እኳ ገሪሙኒ እዩ ዘሎ። ከመይ ኢሉ እዩ ዘይቀተላ? ድሒና? ዋይ፣ ደሓን። ዘምለጥኪ ከይመስለኪ። ዋላ ንዓይ ገሪሙኒ ዘሎ። እንታይ ኢና እሞ ክንገብር ሕጂ? እቲ መድሃኒት ብምሉኡ ክነእትወላ ኢና። ኣቲ ማማ፣ ባባ ከይመጸና ደኣ። ስቕ በሊ፣ ከይመጸና፣ ከይመጸና ኣይትበሊ። ኪዲ እሞ እቲ መድሃኒት ኣምጽዮ። ኣምጽዮ ኪዲ። ወይ ኣነ። እንክብል በጃኻ ቀልጥፎ ከይርከበና። ትኸይውዚ? ዝገርኪ? ዋ። ሳላ ባዕልኹም ንባሃልኩም። ቀልጥፍ በጃኺ። ዋ፣ ኣቲ ስቕ በሊ፣ ከኣ ከይትረብሽኒ። እታ ፈጣሪ ሓግዘኒ፣ ሓግዘኒ። ዋይ ፈጣሪ። ሕማቕ ነገር እናገበርክስ ፈጣሪ ይሕግዘኪ። ስቕ በሊ። በቃ፣ ከምዚኣ ተደይ ጌርና ፍጹም ኣይትኸውንን። ኣቲ ማማ፣ ግን መታን ቁሩብ ክኣምኑናስ ዋላ ሓንቲ መዓልቲ ብሃባ ሆስፒታል ከይድና ርኢናዮ። ንመን? ንመን ኣቲ? ዘይሞተት እንዳጓህየንስ ተመሊሰ ካብ ሆስፒታል ከይደ ክሪኣ? ሕጂ ናብዚ ገዛ ምምጻእ የጉህየኒ ኣሎ። ኣነስ ማማ ካብታ እታ ፈውሲ ኣብታ መድሃኒት ንእትወላ ፈጺመ ልዋም ለይቲ ደቂሰ ኣይፈልጥን እየ። ካባይ ደይተወለድኪ እምበር ዶ ካባይ ኢኺ ተወሊድኪ ኸ? ኣቲ ትሓስቢ ዲኺ? እሳ ብህይወት እንተልያ እኮ እዚ ሃፍቲ እኮ ዋላ ሓንቲ እዩ ዘይምልከተና። ኣይተንብረናን እያ። ከም ዘይተንብረና ደኣ እፈልጥ እየ። እንታይ ደኣ እሞ? ግን ኣቲ ማማ፣ ባእ፣ ሰሚዐ ኣለኺ። እታ መርፍእ ትወግእ ምስ ኣበለታ፣ ስጋዕ እትመውት ኣብዛ ገዛ ኮይና ኢና ንጽበያ። ምስ ሞተት ኢና ሆስፒታል ንወስዳ። ምኽንያቱ ሓሚማ ኢልና ሕክምና ተወሲድና ክሕውይዋ እዮም። እወ፣ ኣባ፣ እወ፣ ኣነ። ኣባ፣ ኣቲ ማማ ገለ ኮይኑ። ኪዲ መርፍእ፣ መርፍእ ኣምጽእ፣ መርፍእ፣ መርፍእ፣ መርፍእ ኣምጽእ፣ ኣምጽእ። ያና ጉዳ፣ ያና ጉዳ ኺዳ። እንታይ ትገብሮ ያና? ኣትቐጥኒ። እወ፣ ኣነ ኣትኸዩ፣ ኣነ ዝገብሮ። ባባ፣ ኣጆኻ፣ ኣጆኻ ባባ። ገለ ኮይኑ፣ ኣታ ከመይ ኢለ ወጊእኺ? ካብታ እታ ዳሕረወይቲ ነበረት። ናታ ርግምቲ እንድያ፣ ናታ ርግምቲ እንድያ፣ ናታ ርግምቲ። ኣታ ክጸውዕ፣ ኣታ። ውይ፣ ኣነ። ውይ፣ ውይ፣ ኣቦይ ቀቲለ። ኣታ፣ ኣታ። ሞት ዋላ ኹን ትደግምያ። ተጠንቀቒ። ተጠንቀቒ። ታክሲ ጸውዒ። ታክሲ፣ ታክሲ ጸውዒ። ታክሲ ጸውዒ። ሄሎ። ሄሎ ሜሉ። ባባ ሓሚሙ ኦሮት ኣለና። እወ ቀልጥፊ ዶንጊ ኣብታ ሩም 10 ኣለና። ሓራይ። ሓራይ ዶንጊ። ብሰንክኺ ኢና ኣብዚ ኩሉ ነገር ኣቲና ዘለና። ኣቲ ቆልዓ ስነ ስርዓት ግበሪ። ኣደብ ግበሪ፣ ኣደብ ግበሪ። ዓይንኺ ከውጻኪ እየ። ሳሪ እንታይ ኢና ኮይና? ባባ እንታይ ኮይኑ? በጃኺ ንገርኒ እንታይ ኮይኑ? እንታይ እሞ ክብለኩም እየ? ዋ፣ እቲ ዝኾነ ንገርኒ እንታይ ኮይኑ ባባ? ብሰንኪ እዛ ሰበይቲ እዚኣ እየ ኩሉ ነገር ኣትየ ዘለኹ። ስርዓት ግበሪ፣ ሓንቀኪ እየ። ሳሪ እንታይ በጃኺ ንገርኒ እንታይ እዩ? ኣብቲ ናትኪ መድሃኒት እንታይ ዘየተወትሉ? ኩሉ ነገር ኣትየ። ኣልግስ፣ ኣልግስ፣ ኣልግስ። ሳሪ በጃኺ እንታይ ኮይኑ ንገርኒ፣ ኩሉ ንገርኒ በጃኺ። ኣነ በቲ ዝገበርክዎ ነገር ከም ተጣዓስኩ እናነገርክዋ ከለኹ፣ ባባ ሃንደበት ወዲቑ። ሽዑ እቲ ናትኪ መድሃኒት። ሽዑ ኣነ ከይፈለጥኩ። እንታይ እሞ ከይፈለጥኪ? እንታይ ከይፈለጥኪ? ናትኪ መድሃኒት ንዕኡ ወጊኤዮ። ኣነ እንታይ ገይረክኒ? ንዓይ ትገብረኒ ርኹስ ባዕልኻ። ዓባይ ክበል፣ ንመን ኢኻ ርኹስ? ንዓይ ርኹስ ትብለኒ? ለማኒ፣ ጊስ። ወዲ ዝገበርኪ ኣይሕፍረክን እዩ፣ ስኺ ኣይሕፍረክን እዩ። ኣይሓፍርን እየ። ኣይሓፍርን እየ። ዝገበርኩ የብለይ። ስነ ስርዓት ግበሪ። እንታይ ደኣ፣ ደሓን ዲኹም ኣዋዕ ትብሉ? ደሓን እየ። ዋ፣ ዶክተር በጃኻ፣ ዶክተር ሓወይ በጃኻ ንዓ። ሕሙም ሒዘ ኣነ ኣብዚ ሕሙም ሰብኣይ ኣይከኣል ግደፈኒ፣ ኣውጻለይ፣ ኣውጻለይ። እዚኦም ዋላ ሓንቲ ይምልከቶምን እዩ። ኣዋዕ ትብሉ ደሓን። ሕሙማት ኣለዉ፣ ደቂሶም ኣለዉ። እወ፣ ኣውጻለይ። ዝተኻእለ መጠንሲ ክስታይ። ከመይታ ዶክተር? ሜላት፣ ንዓኺ እዚኣ ፖሊስ ደልዮም ኣለዉ። እንታይ ፖሊሱ? ናይ ደሓን እዩ። ቁሩብ ሕቶታት ኣለና ክንሓተካ ንበል። ኣለዉ ድዮም? ኣለዉ፣ ኣብዚ ኣለዉ፣ ይጽበዩ። እንታይ ገይረካ ካብ ህይወተይ ዘይትወፅለይ? ብሰንክኻ እዚ ኩሉ ነገር ኣትየ። ጓሓፍ፣ ጓሓፍ፣ ንስኺ ኣዴኺ ዶ ገዲፍኪ ኢኺ? ሰሚዕኺ? ዶ ክብሎ ጸኒሐ፣ ፖሊስ፣ ፖሊስ። ንሓዋሩ እንዳ ፖሊስ ክትበሊ ኢኺ ትጓሓፍ። ማማ ኢለ ሰብ። ከመይ ኢልኪ ሳምሪተይ? ማሚና። ኣለይከይ። ከመይ ኢልና? ሃና፣ ገለ። እዋይ፣ እዋይ፣ ኣታ መን ሰበይትኻ ኣይኮነትን ከይብለካ ኢኻ። ንዓይ ረጊጽካ ሓሊፍካስ ንዓኣ ትስዕም? ከምዛ ኣደይ መዓረይ ኢልካ ስዒምካ እንዶ ኮፍ ትብል ዘይከም ዘይነበርካ? ደሓን። ኣቲ ማመይ ብቐደሙስ ኣነ እንድየ ዝግደሰልኪ፣ መወዳእትኡ ንኽጠልመኪ ግን ንስኺ ንዓይ ክትፈትዊ። ስጋኺ በሊ፣ ንዕሞ ሕጂ ኸኣ ስዓምኒ። ትረስዓኒ ማሚ፣ ንዓኺ ከ ይስዕመኪ። ኣይደልየልካ ድየ፣ ኣልግሰኒ። ኣልግሰኒ። ተኣለ ጥራሕ። ኣየድልየንን እዩ ኢለካ እየ። ኣየድልየንን እዩ፣ ሰበይትኻ ስዓም። ሰምሪ ጓለይ። ማማያ ጓለይ፣ ኣይትሓዝና። ይቕረ በለይ በላ ንስኻ ከኣ። ይቕረ በለይ ነደኻ ማማ። ገዲፍካስ ንዓይ ትስዕመኒ? ኣቲ ሓማትኪ እኮ እያ። ኣየነይቲ ሰበይቲ እያ ንሓማታ ዘርያ ንሰብኣያ ትጸርፍ? ከምኡ ሰበይቲ ኣላ ድያ? ኣላ እወ፣ ለባም ሰበይቲ ንሓማታ እያ ተኽብር። ኣዲኡ ተኽብረሉ ሰብኣይ ከኣ ነታ ሰበይቱ ከመይ ገይሩ ከም ዘኽብራ። ንዓ ስዓመና ሕጂ ንኽልቴና። ስዓመክን ንስዓም ደኣ እሞ ንኽልቴኽን ደኣ ብሓንሳእ ክኸውን ኣይክእልን፣ ንሓዴኽን ስኸ ቀድመክን። እሞ ንሰበይትኻ ቀድም። ኖ፣ ኖ፣ ንማማ ኢኻ ቀድም። ኦ፣ ሰበብ ንኽልቴኽን ደኣ ብሓደ ግዜ ሓንቲ ደይኮነት መስዓመት። ንዓ በል ንሕና ክልቴና ክንስዕመካ። ሕጂ ዘረባ ኣምጺእኽን። ክልተ ሕጂ። ከምኡ ጌርኪ ጠምትና ኢኺ ክስዕምኒ ትኽእሊ ኢኻ። ኣሊከይ ደሓን ዲኻ? ደሓን እየ። እቲ ዋና ገዛ እንድዩ ናይቲ ገዛ ክራይ ናይ ዓመት ሙሉእ ክትኸፍሉና ኣለኩም፣ እንተዘይኮይኑ ሰብ ረኺበ ኣለኹ ገለ ኢሉኒ። ኣታ ኣሊከይ ደሓን፣ ንሕና ደኣ ደይ ንማማ ንጸባበላ ኣለና እምበር ክንጸንሕ እኮ ንኽእል ኢና፣ ጸገም የብሉን። ኣማሚቕኩምና እባ ደኣ እንታይ ክትጻበቡልና ደኣ፣ ደሓን ቀስ ኢልካ ትረክብ ኢኻ ዝወደይ። ማማ መዓስ እሞ ክርከብ? ኣይርከብን እኮ። ደሓር ከኣ ወጻኢታት ትርኢ ኣለኺ። እንታይ ናይ ዓመት ሙሉእ ድሕር ከፊልናዮስ እቲ መርዓ ከመይ ገይሩ ክሓልፍ? እቲ ውራይ ከመይ ይኸውን? ኖ፣ ኖ፣ እዚ ኮይኑ ተሪፉ ኣብ ታኒካ ድዩ ኣብ ቪላ ነብስና ክንክእል እየ ዝጥላዕ። ደሓን፣ ደሓን፣ ብዛዕባ ሓዳርካ ኣይትጨነቕ። ብዛዕባ እዛ መርዓ ጥራሕ ከመይ ጌርና ነሕልፋ ሕሰብ። እዚ መርዓ ተሸጊርና ተሕሊፍናዮ፣ ደሓር ከ እቲ ሓዳር ከመይ ይኸውን? ንሱ እኮ እዩ ዘጨንቐኒ ዘሎ። ኣታ ኣሊከይ፣ ኣነ እኮ ገጽ ናይቶም ገዛ ክርኢ ስለ ዘይደለኹ እምበር፣ እቲ ገንዘብ እኮ ገንዘብ ኣደይ እዩ። ሓትነይ ኩሉ ነገር ነጊራትኒ እያ። ባባይ ንዓይ ሓቢእለይ እምበር፣ እቲ ሃፍቲ ናይ ማማ ምዃኑ ነጊራትኒ እያ። ናብቲ ገዛ እሞ ፈጺምካ ትኸዲ ደለክኒ። ደሓር ሰብ እኮ ጠምዩ ይመውት እዩ። ሰብ እኮ ጽጋብን ሸብዳዕዳዕን እዩ ዝቐትሎ። ኣታ ኣሊከይ ኣይትሓዘለይ። ኣነ ኣደይ ኣብ ገዛ ተዓቒበ ዘለኹ። ንስኻ ግን ደገ ስለ ዝወጽእ ንዓኻ ገለ ከይገብሩኻ እየ ዝፈርሕ ዘለኹ። እወ ዝወደይ፣ ክበልዕ ዝበለ ገደል ኣፉ እዩ። ኣብ ገደል ከይትኣቱ። ጽባሕ ናብቲ ገዛ ከይደ ኩሉ ጸገማት ክዓጽዎ ኣለኒ በቃ። ብዓብዩ ባባ ምስአን ስለ ዘሎ ገለ ነገር ክገብሮ ይኽእል እየ። ስለዚ ገለ ነገር መዕጸዊ ክገብር ኣለኒ። ኣነ ለባም ሓፍቲ ረኺበ እናበልኩ ንስኺ ገዲፍክኒ ክትከዲ? ኣሳምሪ ምስ ማማ እኮ እየ ክኸይድ። ማማ ጥዕመክኒ ድዩ ጽባሕ? ኣይጥዕመንን ፈረቓን ከካይደኪ እየ ዝያዳ። ዋ፣ ኣይተቕንኣኒ እባ እሞ፣ ሓደ ዘቕንኣኒ ከይድለይ እናበልኩስ ዳብል ኮይንክን ክትመጺ? ንሱስ ምሳና እዩ ማዕረ። ክልተ ኣሕዋት ኮይኖም ኢና ክንተሓጎስ። ደሓን ኣሕዋት ተበዚሖም። ማማ፣ ዋላ ደኣ ህይወተይ ክትሕልፊ ፈትኒ እምበር፣ ግን ማማ ክብለኪ እየ። ሕራይ እዛ ጓለይ። ኣይትፍርሒ ኸኣ፣ ከም ዘይከሰኪ ነጊረዮም እየ። ንመን? ንዓይ ክትከስኒ? ኣንቲ ሰብ፣ ስርዓት እንዶ ግበሪ። እዚ ኩሉ ጸደፍደፍ ክባ መእሰሪ ግበርሉ። ሓዳስ፣ ህድእ እንዶ በሊ። ደሓር እቲ ጌጋ ኸኣ። ኣነ ጌጋ ዝበሃል የብለይን። ናይ ምንታይ ጌጋ እዩ? ማማ በጃኺ ኣይተዛርብኒ። ኣነ ንጽቡቕ ኢለ እየ መጽየ። እቲ ገንዘብ ከኣ ኣየድልየንን፣ ኩሉ ንዓኺ እዩ። ንሳራ ሓፍተይ ክጥዕማ ደሊኺ? ጽቡቕ ሓራይ ኣነ ከኣ ይቕበሎ እየ። ገንዘብ ግን ህይወት ሰብ ከልምዕ እምበር ህይወት ሰብ ከጥፍእ ኣይግብኦን እዩ። ኣደይ ወላዲተይ ከማን ገዲፋቶ ከይዳ። ንሕና ከኣ ጽባሕ ንግሆ ልክዕ ከምኡ ኢና። ኣነ ፍቕርኹም እየ ዝደሊ። ገንዘብ ከይሃብኩኹም ግን ፍቕሪ ክትህቡኒ ትኽእሉ ኢኹም ንስኹም። ስለዚ በቲ ገንዘብ ኣነ ፍቕርኹም ገዚአ ይሕሸኒ። በጃኺ ሜላት ሓፍተይ፣ ኩሉ ነገር ኣጣዒስና እዩ። በጃኺ ገዛኺ ተመለሲ። ንዓና ዝኾነ ገንዘብ ኣየድልየናን እዩ። እንታይ መጺና እዩ ገንዘብ ዘየድልየና? እ? ሰብ እኮ ብህይወት እንድሕር ኣሎ ገንዘብ ግድን እዩ ከድልዮ። ማማ። እወ፣ እሂ። ሜላት፣ እቲ ገንዘብ ትብልዮ ዘለኺ ትህብና እሞ፣ ዋ፣ ሓቅኺ እኮ ኢኺ። ኣነ፣ ኣቦኺ፣ ሓፍትኺ ኸኣ ንሕንቅቕ ኣሎ። ኣይ፣ ኣንቲ ሓዳስ፣ ቁሩብ፣ ቁሩብ ዒብ ኣይትገብርን? ኣንቲ ሓፍተይ መዓረ፣ ንስኺ ኣብ ገዛይ መጺኽሲ እንታይ ገዲሹኪ ኣብ መንጎይን ኣብ መንጎ ጓለይን ትኣትዊ? ማማ፣ ኣብ መወዳእታ እኮ ልዕሌኺ ንሳ እያ ኣደ ኮይናትኒ። ክልቴኽን ሰይቲ ኣቦ ኢኽን። ኣብ መንጎኽን ዘሎ ፍልልይ ግን ሰማይን መሬትን እዩ። ንሓንቲ ኣደ ኣደ ዘብላ እኮ ምውላዳ ጥራሕ ኣይኮነን። ውላዳ እያ ክትሕብሕብ ዘለዋ። ስለዚ ኣነ ኸኣ ልዕሌኺ ኣደ ረኺበ እየ። እንተኽኢልኪ ንጓልኪ ጥዕይቲ ኣደ፣ ንሰብኣይኪ ኸኣ ጥዕይቲ በዓል ቤት ኩንሉ። በቲ ገንዘብ ከኣ ንዓይ ኣደ ኩንኒ። ሜላት ጓለይ፣ ሕጂ ደሓን ይቕረ ይቕረ ንበሃሃል እሞ ፍቕሪ ነቐድም። ብዛዕባ ገንዘብ እንተ ደኣ ኮይኑ ቀስ ኢልና ንረክበሉ። ንዓኺ ሳበይ ዶ ጥዒሙካ ኣሎ እዩ? ኣነ እዚኣ ክብለኩም እየ መጺአ። ምእንቲ ርእሱ እቲ ገንዘብ ብሽምካ ስለ ዘሎ ንዓኹም ይኹንኩም ኣብኡ ከሎ። ኣነ እታ ውራይ ትዕበ ትንኣስ ከሕልፋ እየ። እንተኽኢልኩም ኣብ ጎነይ ኮንኩም ከም ኣደን ከም ኣቦን ምሳይ ወዓሉ። ዝኾነ ነገር ተገይረካ ከኣ ኣይትሓዘለይ ባባ። ወይ እንታይ ጌርኪ ሜላት ጓለይ? ሓሳብ ልብኺ የስምረልኪ። ንዓኺ ዝኸውን ሓዳር፣ ንዓኻ ዝኸውን ጽቡቕ ናብራ ክፍጠረልኪ እዛ ጓለይ። ኣሜን። ማማ፣ ደሓን ዲኺ? ኣንቲ ኣብቲ መወዳእታ ዘበንሲ እቲ ናይ ውሉድ ንወላዲ፣ እቲ ወላዲ ናይ ውሉድ ልቦና ክዕደል እዩ ዝበሃል ዝሓቂ እኮ እዩ። ኣይተረድኣንን። ልቦና ከይገርምኒ እቲ ሜላት ጓለይ። ሓቁ እንዲ ደኣ ሜላት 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 ክብል ዝወዲ። ዋይ ኣቲ ማማየ፣ ፍርቂ ናይ ወድኺ እኳ ዘይብለይ። ኦይ ደሓን ንሱስ። ማማ፣ ኣነ ኣሌክ ክሽገር ከሎ ክሪኦ ኣይደልን እየ። ግን ኣሌክ ክሳቐ ስለ ዘይደለኹ እየ ከምኡ ገይረ። እምበር ኣብ ሰዓት እዚ ንዓና ገንዘብ ብጣዕሚ እዩ ዘድልየና። ኣሌክ ብዛዕባይ ክሓስብ እኮ ድቃስ ዘይብሉ እዩ ዝሓድር ዘሎ። መርዓ ገፊሑ ጸቢቡ መርዓ እዩ። ንመርዓኹም እምበር ብዛዕባ ሓዳርኩም ኣይትሽገሩን ኢኹም። ኣቲ ማማየ፣ ኣብ ከመይ ዝበለ ገዛ ዓቢኽስ ኣነ ብድኽነት ከንብረኪ ኣይደልን እየ እኳ እዩ ዝብለኒ። ሓንቲ ነገር ክነግረኪ፣ ሚስጥር ትዕቅብለይ ተኾይንኪ ኢኺ ግን። ናይ ምንታይ ምስጢር? ኣቦኡ ዘእተወኒ ቃል ኣለኒ። ኣሌክ ወደይ ምስ ተመርዓወ ሕጽኖቱ ምስ ወደአ እየ ክትነግርዮ ኢሉኒ። ኣቐዲመ ከይነግሮ ኸኣ ንእስነት ከየጥቅዖ እሞ እቲ ገንዘብ ከየጥፍኦ ኢሉ እዩ። ሕጂ ግን ምስ ተመርዕዩ ምስ ወደአ ሕጽኖቱ ምስ ወደአ እየ ክትነግርዮ ስለ ዝበለኒ እምበር እኹል ትሩፍ ገንዘብ ኣብ ባንኪ ገዲፍልና እዩ። ማማ፣ ናይ ብልብኺ ትዛረቢ ዘለኺ? ናይ ብልበይ እወ። ዋ፣ ንዓኹም ንሓዳርኩም ኣይኮነንሲ ንዓና ትካል ገለ ትካል ገይሩ መነባብሪና ዝኸውን ክገብረልና እዩ። ገንዘብ እኹል እዩ ዘለና። እሞ ኣቲ ማማ፣ ዋላ ፓስታን ሻህን ጌርና መርዓና ዲና ነሕልፍ? ግበርያ። ኣነስ ከምኡ ኢልኪ ክትደፋፍእዮ ኢለ እንድየ ደኣ ንዕ መርዓ መርዓ በልዮ ክብለኪ ዘይደለኹ ዘሎ። ውይ ኣቲ ማማየ፣ ሰይቲ ኣቦ ክንደይ ዓይነቱ። ገለ ህይወት ተጥፍእ፣ ገለ ኸኣ ህይወት ትተክል። ኣደነት ለውሃት እዩ እዛ ጓለይ። ሰይቲ ኣቦ ትኹን ኣደ ትኹን ኣደ ምዃን ለውሃት ጥራሕ እዩ። ደርሆ እኳ ናይ ዛግራ እንቋቑሖ እንተሓቂፍካያ ምስ ኣንቆሐቶ ልክዕ ከም ውላዳ ገይራ እያ ሓቒፋ ተዕብዮ። እዋይ መን እሞ ዝፈልጦ እዚ። በቃ ኣነ ሕጂ ንኣሌከይ ክድውለሉ እየ። ከምኣ ተጌርኪ ደኣ ግርም ዕልልልልልልል። ኣነ ኸኣ መርዓ ወደይ ግር ኣቢለ ሕጉስ። ውይ ኣቲ እዚኣ ዶ ኾን ንርኢ ኸውን ኣነስ። ብምርጫይ ድየ ጓል ሰብኣይ ኮይነ፣ እንተኾንኩኸ ጓናኺ ዶ ኮይነ? ፍረ ብርኩ ናማሞኪ፣ ፍረ ብርኩ ትተናኾሊ፣ ዋላ እንተዘይወለድክን። ሩፍታ ቲቪ፣ ሩፍታ ቲቪ፣ ሩፍታ። ቲቪ። ሩፍታ።